باب جزينا مسخم سنة حتى لو قرابي الشاق برهنسي نلو من عدو مالوني عدو ماي مرهوي ولد ميكائيل كاب هاجر نيوزيلندي لو مين كايد علال نسوم أبز مسرته هاجراوي سيلفيز تبع ودب أتوكلنا على كنجبر سلام انتهي مسري تمام انتهي حسب نيرو انتهي علامة نيرو انتهي كهر موديلهم ويك أنا بيك خد دولهم تدرخت انتهي نيرو كنا إذا أكل جزي وسيد اللهم كم أتوي كنا جراني تحربايت أول نسوم على تي لو مين كايد علال أبز تكورو خوينو هاب إيرترا كرئيون زدلو حساباتهم علاماتهم كأني كنأتوينا كملالي سلزغونة ديتيلين أتمو بعمق بزرزرين أتون قال أجد سنة بتاعت نزي مجمري زخون زحزكم الله أو ملصقها بين فقدان يعون سلز مساء مرة مجمر تامس كنكا يعني ليش شيء تبو مبارك مزبل قوة دي حربايتانا يتي حجيت جميلكم وزلهم أبسرح وكان نسرح دلوق يركم وزلهم مانيفستون ناتكم الجماعة مران دي حربايتان كتنقرن نمو ناتكون زلكات صفحي أبو توسقلي عراي يعني اللي نزعد الذهب كان شيء ريدي رناون بمتن مالتي نحنا خنجمر كلنا مالت هاجراو سلفي تي مسرته دحري تمليسو هاكفتاش عن 10 شعات موداتا مجمر هاكفتاش عن كبابي كاب بسرح درجة كن حسبولون كن سرحلون تصنيحنا بزح منقصاصات بزح صعرتات كنقبرو تصنيحنا هنا أم قعزو ناي بزحات مخرطات ناي بزحات حساباتن نتي حسيبنا زلنا سلفي بخمي يريون وينتهي انتزلو خوناتاتون كنتصنع سلاز نبرنا نت بوليساتنا خنتكل سلاز نبرنا سلفي لنا نوصل سلاز لنا خا بطعمي صعوق صراحة كنسرح نيرنا كبيديو ان بدقه خيتقال عخا سلفي ان بالك بزح خوناتات من معبلو خلو نفسنا قتينا ابوينا حلفنايو بوقعي حج عامتنا غيرنا لنا زمت 28 ميازيا عامتنا غيرنا لنا بوقع خم نمسرت جن ناب حزب اي تقلعنا نيرنا ناب حزب تقلعنا له خا حلفه زي يكاتيت مجمريا يكاتيت نيرو مالتي انا ابت بوتا سرحي كم ابال فصامي شماغلن كم مالت اب بومبر مالت غزياوي مرحنا يتسلف له مالتي صبو هاجراو سلفي وكا سلفي محبراوي ديمقراسي زبل سميكم اللهم سمياوي أبسل ممكن رأينا أنت ملكتي جنا بإرتراح خوينا من زي مدبات نازكاتلو مو بالفيديو كري وانا زيك قولوا إيه قال زفت نزلهم هاجراو سلفي زبل سلفي محبراوي ديمقراسي أب مونغو نسري استسألت الله عندنا ها بوليتيكاوي مدبعيو زبل الله نغلط لنا نقيت تحسوتات نركب مالتي انتهي يخم كتقبروا تفتنوا سلمنتهي يخم كمودب كوينكم كترأيو كتقربوا أبرك تقبروا وسيمكم هو سلفي مجمريا كم تقالستي كلاتنا حدشتي كنا نقل منالبات حدشت أبالات ويكا بنتفت كسرحو زي صانحو أبالات كلونا يقول يوم انتقونا جن كم زي أبتقال سيس أنا حنا بتفعل عليه مدايت بتفعل عليه كفلتات كنسرح أنا حناينا نزي سلفي خن مسرت كلنا سلام تاعي اللي ندبل حتى بزح زياد ما صحتي مجمريا نحنا عاد تتصاففن عينت بوليتيكاوي شوتوتاتن سنة حساباتن نايزلهم سبات أكوب كوين ناينا نمنغستاوي مرحق بتاعتك بوليسيتات نمصلاو كنسرح إيناي الناس لزتسانا أب جزية ديمقراسي دما بوليتيكاوي سلطان بهاجراو مريج أنا محز نعينا مالتي نتي نزا خلايت سالسيتن زبق كون نطبتات مالتي نتي بوليسيتات نمصلاو هون نتي بوليتيكاوي سلطان بديمقراسياوي منقدي إن محز جن بتبابن مس سنة لبونا حزبنا تأساسيرنا بمسمع نتي بزي وكلنا هذبي أبسلطان تخيط زلو قدف نعو كي تحللنا بصعري خنق على سينا وسينا زلنا كاب حجي مسراتنا دن بقع متكاتا خنفتر تداقلنا كنصنحي سلازي مسمونياتات خوينا بوليستات كنسرح نصنح بوليتيكاو تمكرو خندلب كنصنح مس علامات ركبات كنردا كنفلطن كنسرحلو كنصنح بوليتيكኛታት ኣብዚ ከባቢና ንኽጠርዩ ክንሰርሕ ኢና ፀኒሕና ዘለና ወይ ከዓ ከምኡ ሕልምና ኣብ መጨረሻ ከዓ መሪሕ ተራ ወይ ከዓ ፖለቲካዊ ቅመም ናይ ዝቃልሶ ክኸውን እዩ እቲ ናትና ዓላማ ፅቡቅ እምበኣር ሓፈሻዊ መረዳእትኻ ወይ ርእቶኻ ክሓተካ ኣብ መንጎ ምንቅስቃስን ሰልፍን
أمونغو منقسقاسن سلفن محبرن زلو في اللي انتايو منقسقاس كميو سلف خميو محبر كنتايو قرب حواوسهم زردو سبات ويك أنا حواوسنا نردو سبات نلس لنا نقل وي في اللي كنت لنا زخب لنا سبات نلس لنا نقل زي أبنات كافل تاتي ريتو خاصة مدلي እዎ ኣብ ዳርጋ ኣብ ዝተፈላለየ ግዜ ደጋግመን ቀኒና ኢና እዚኣተን ምክንያቱ ብዙሕ ግዜ ንሕና እውን ክንፅራ ንደልየን ኢና ምክንያቱ እንታይ እዩ ሰብ ሕጂ ከዓ ሓደ ውድብ መፅኦም ገለ ይብለካ ማለት እዩ ምንቅስቃስ ዲና ሰልፊ ዲና ውድብ ዲና ሕጂ ሓደ ግዜ ምስኡ ክቆፅረካ ኣልማማ ቆፅረካ ይትደልን ኢኻ ናብተን ባህርታት ክንከይድ ከለና ገለ ትንክፍ ኣቢለ ክሓልፍ እየ ምንቅስቃስ ዝበሃል ንሓደ ኣብ ዝኾነ ይኹን ዝተወሰነ ግዜ ንሓደ ፖሊሲ ይኹን ናይ መንግስቲ ዘሎ ወይ ዝተወሰነ መንገድታት ንዑ ንምቕያር ኢልካ ትስእን ናይ ዝተፈላለየ ረብሓ ዘለካ ማለት እኩባትን ውልቀ ሰባትን እኩብ ክኸውን ይኽእል እዩ ከምዚ ነዚ ፅቡቅ ኣብነት ክኾነና ዝኽእል ከም ናይ በዓል ብላክ ላይቭ ማተርስ ማለት እዩ ናይ ኣሜሪካ ንሪኦ ከለና ገሊኦም እኩባት ገሊኦም ዘይእኩባት እዮም ሰልፊ እዚ ምንቅስቃስ እዚ ምንቅስቃስ ኣብቶም ነታ ጎሉ ምስ ሃረመ ድሕሪ እዩ ዝብተን እዩ ምናልባት ንዑ ንኸውሕስ ኢሉ ዝተወሰነ ክፋል ናቱ ክፀንሕ ይኽእል ኸውን ገሊኡ ግን ንገዚኡ ዝኸይድ ነናቱ ዕላማታት ስለ ዘለዎ ኣብ ብዙሕ ዘይሰማዕ ከዓ ክኸውን ይኽእል እዩ ኣብታ ጥራይ ሓንቲያ ተራኽቦም ዝሰምዑ ኣብ ውድባት ክኸውን ከሎ እዚ ናትና ልምዲ ዘሎ ፖለቲካዊ ውድብ እንብሎታ ውድብ ቃል ኣውፂኻ ማለት ውድብ ኩሉ ውድብ እዩ ኦርጋናይዜሽን ግን ሳምሃው ነቲ ውድብ ዝበሃል እዚ ብረት ዝሕንገጥ ማለት ከምዚ ኣብ ጀብሃ ሻዕብያ ገለ ተባሂሉ ዝፀንሓሉ ከምኡ ዓይነት እዩ እዚ ከዓ ዘን ውድባት ዝበሃላ ብረት ክሕንገጣ ክእላ እየን ተመሳሳሊ ዕላማ ኣለዎን ሞር ሼፕ ኣለዎ ካብ ምንቅስቃስ ንላዕሊ ማለት እዩ ሓደ ተወደነ ኣለዎን ኣካይዳ ኣለዎን ግን ከምቲ ናይ ዝቕፂለ ዝብሎ ናይ ፖለቲካዊ ሰልፊ ገለ ዝኸውን ኣብ ነፍሲ ወከፍ ዲቴይልድ ዝኾነ መርገፂ ክሕዛ ግድን ኣይኮነን ኣብኡ ክሰማምዑ ኣባላት ግድን ኣይኮነ ኣብ ዝተወሰነ ጥራይ ነቲ ስርዓት ንምእላይ መሳርሒ እዮም ነቲ ዝመፅእ ለውጢ ዝኾነ ይኹን መንግስቲ ይኹን ፖሊስታት ንምቕያር ፀቕጢ ንምፍጣር ክኸውን ይኽእል እዩ ወይ ከዓ ንምግምጣል ክኸውን ይኽእል እዩ እንተኾነ ናብ ሰልፊ ክንመፅእ ትኽእለና ሕጂ ሰልፊ ግን ኣብዚኣቶም ተራ ክፃወት ይኽእል እዩ ምንቅስቃስ ከይዱ ክንቀሳቀስ ይኽእል እዩ ምስኣቶም ኣብ ምስ ውድባት ሓቢሩ ክሰርሕ ይኽእል እዩ ፖለቲካዊ ሸነኻት ማለት እዩ ኣብቲ ሃገር ምምራሕ ግን ካብ መጀመርያ ፖሊሲታቱ ሪኢኻ ኣለካ ሰልፊ ማሕበራዊ ዲሞክራሲ ኢልና ኣለና ስለምንታይ ምክንያቱ ማሕበራዊ ዲሞክራሲ እንታይ ብትምህርቲ ናትና ርእቶና ኣብ ውትድርና እንታይ ኣብ ኩሉ ሼፕ ጌርና ኣለና ስለዚ ሰልፊ ኣብ መጨረሻ ከይዱ ራእይ ስለ ዘለዎ ነቲ ራእይ ባዕሉ ከተግብሮ ዝኽእል እዩ እቶም ካልኦት ግን ምንቅስቃስ ፋሕ ክብል ከሎ ውድብ ከዓ ከይፈተወ ናብ ሰልፊ ክምረፅ ክቕየር ክኽእል ኣለዎ እቲ ዘይኮይኑ ማለት ኣነ ሃገር ክመርሕ ኣይክእልን እዩ ክዕምፅ ተዘይኮይኑ ማለት እዩ ስለዚ እዚኣተን ተፍልል እየን ፅቡቅ ማሕበር እውን ለካ ነይረ እንደ እንድሕር ምላእ ኣቢልካለይ ብዛዕባ ማሕበር ከማን ፅቡቅ ነይሩ هو ማሕበር እውን እቲ ተመሳሳሊ እቲ ባህሪ እቲ ፀገም እንታይ መሲልካ እቲ ማሕበር ክበሃል ከሎ ትቃል ብብዙሕ መንገዲ ኢኻ ትሪኦ ንኣብነት ሓደ ናይ ማሕበራዊ ብትግርኛ ክመፅእ ከሎ ሕጂ ማሕበር መዲና ዓለም ማሕበር ገለ ዝበሃል ክህሉ ይኽእል እዩ ሕጂ እዚኣቶም ሓባር መብዛሕትኡ ግዜ ብሓባር ኣዋፂኦም ብሓባር ዝጥቀሙ ሰባት ነቲ ዝገብርዎ ነገራት ኣታዊ ናቱ ከዓ ብሓደ ዝጥቀሙሉ ነቲ ዝመፅእ ግንዖ ማለት እዩ እዚ ግን ንካልኦት ክሕግዙን ማለት ኣይኮነን ወሃብቲ ደገፍቲ ኣይኮኑን ማለት ኣይኮነን መብዛሕትኡ ግዜ ከም ሲቪካዊ ማሕበራት ማለት እዩ ዝኸውን ዘሎ ናብኡ እንተኸይድና ብሞያ ዝተጠርነፉ ንሓደ ዝተወሰነ ነገር ንኸረጋግፁ ዘብሉን ኣብ ካልእ ሸነኽ ግን ኣብ ሓደ ፖለቲካዊ ሸነኽ ግን ንፖለቲካ ክፀልዉ ይኽእሉ እዮም ከምዚ ቲንክ ታንክ ገለ መለታት ዓይነት እንታሽሙ ገለ ብምፍጣር ፖሊሲታት ብምቕራብ ማለት ቻሌንጅ እናገበሩ ክሰርሑ ይኽእሉ እዮም ግን ንስልጣን ዝኣቱ ዘይኮኑ ብደገ ኮይኖም ንምቁፅፃር ናይ ስልጣን ክሕግዙ ይኽእሉ እዮም ንምንታይ ዝሓተካ ዘለኹ ኣብ ኤርትራ ይትረፍ ውድባት ማሕበራትን የለዋን ሕጂ ናይ ማሕበር ዝብል ኣምር ፕራክቲካሊ ወይ ብተግባር ኣይተረኣየን ኦኬ ኣይተረኣየን ኢላ ክዛረብ ክድምድም ኣይግባኣንን እዩ ዝረኣይዎ ኣለዉ ግን ከዓኒ ዝርጉሕ ኣይኮነን ንኩሉ ክፉት ኣይኮነን ወይ ከዓ ብዙሕ ሰብ ማሕበር እንታይ እዩ እዚ ማሕበር መምሃራን ማሕበር ተምሃሮ ማሕበር ጋዜጠኛታት ማሕበር ደረስቲ ማሕበር ሓካይ ማሕበር ገለ ዝብሉስ የለውን ኣብ ኤርትራ ስለዚ እንታይ ደኣ እንታይ ይኸ ማሕበር ብመሰረቱ ጎዳኢ ድዩ ዋላስ ስርዓት ጎዳኢ ስለ ዝኾነ ኣልይዎ ዘሎ ዋላስ ንዑ ስለ ዝጎዲ ኣልይዎ ዘሎ ጎዳኢ ስለ ዝኾነ ኣብ ኤርትራውያን ከምዘይህሉ ከምዘይፍለጡን ገይርዎ ዘሎ ዝብል ስክፍታ ስለ ዝፈጥር ከም ንስኹም ከመይ ኢኹም ትርእይዎ
ونقرا من قد ياو خلوخو نحنا المحبرات بطعم نعدل نهب مخنيات محبراو ديمقراسي ونسلا زخونا سبات شقالو ديم سراحتنيا ديم زخونا ناي طعنا نتاش ميديم نفسهم زطابقلو مدرك كفطرو كاي مزمزا ناي شغل كيهلو عمص نخيهلو ناي دقنس يخون ناي سنكلان يخون ناي ممهران يخون كهلو لو ناتهم ربح خطابق ندومزهم كطابق ناتهم مسل مغاس ابتي بوليسيتات كي عمصو كيقللو قبلو نحنا ካብቶም ቀንዲ ተሓባበርትን ነተባብዐኒ ኢና ማለት እዩ ፅቡቅ እቲ መደብዕዮ ወይ እቲ ማኒፌስቶ እንድሕር ተገንፂሉ ብዙሕ ነጥብታት ኣለዎ ካብ ቁፅሪ ሓደ ካርታን ኣቀማምጣን ሃገርና ዝብል ክሳብ 14 11 መሰጋገሪ መንግስቲ ኤርትራ ዝብል ካብኡ ቀፂልኩም እውን ኤርትራ ምስ ጎረባብቲ ሃገራት ከመይ ዓይነት ሎማ ዝክህልዋ ኣለዎ ከመይ ዓይነት ርክብ ክህልዋ ኣለዎ ኤርትራውያን ስደተኛታት ኮይኖም ኣብ ካልእ ሃገር እንድሕር ደኣኒ ዝኾነ ወሪድዎም እንታይ ክኸውን ኣሎ ብከመይ ክተሓዝ ኣለዎ ከሎ ዝርዝር ኢኹም ኣቐሚጥኩም ዘለኹም ስለምንታይ ኢኹም ክሳብ ክንድኡ ዝርዝር ኣትኢኹም ብዛዕባ ስፖርቲ ብዛዕባ ስነ-ጥበብ ብዛዕባ ጥዕና ብዛዕባ ደቂ ኣንስትዮን ደቂ ተባዕትዮን ብዛዕባ ብዙሕ ነገር ኢኹም ዘርዚርኩም ዘለኹም ስለምንታይ ከም ክሳብ ክንድኡ ምዝርዛር ኣድልየኩም ማለት ሰልፊ ዝበሃል ወይ ትውድብ ዝበሃል ከምኡ ዓይነት ነጥብታት ክተማልእ ስለ ዝድርኸካ ኢኹም ከምኡ ጌርኩም وببهري تسلفي بوليسيتات حسابات كارا لنا نحن نترأينا خنقلص انت دا خوينا نفس وكف حتى له باب استفلالي نسخانا ابنت حجي نسخا تبعتها بمخان كتصلو له خلو خلي هايمونت كتصلو له تخلي خا حدار بقول عند بمخان كا تصلو تخلي خا نناتو تقداسنا بوليتيكا خا كله تقداسنا تالو تسب نتي دليو زلخا انت عينت رئيتو لك خفلت دلي نزي زخون خا نسخا مستناتك حسكا زلخا متكل كنصر منتي تقمطو هالون محبراو ديمقراسي لنا محبراو ديمقراسي نقول كلنا كم سوشيال ديمقراسي ليبرالي مو خمزي زبل عينت حسابات زلوم سبات على ابرسي يسرح مالتي ግን ኣብቲ ዲቴይልስ ክሪኦይና ንደሊ ኣብ ሰኪሪቲ እንታይ ዓይነት ርእቶ ኣለና ናይ ብሓቂ ዲና ናብ ሞር ሊበራል ዲና ኣብ ቁጠባ እንታይ ኢና ኣብ ፖለቲካ እንታይ ኢና ክንፅር እንደልዮ ገለ ሰባት ካ ከም መትከል ውድባት ስማትመን ከይተረፈ ማለት እዩ ፌደራላዊ ዝብሉ ኣለዉ ፕሬዚደንታዊ ዝብሉ ኣለዉ ገለ ኣሎ ሕጂ እዚ ነዚ ኩሉ እዚ ንስኻ እንተ ደኣ ነፂርካ ነቲ ምሳኻ ክቐርብ ዝኽእል ነቲ ስኻ ዘለካ ራእይ ክሕግዘካ ክእል እዩ እቲ ኣብ ከሎን እግረ መንገደይ ግን እቲ ንኣብነት ስፔሻሊትን ቀይሕ መስመር ንብለን ገዲፍካ እቲ ሃገር ዓልማናዊ ክትከውን ኣለዋ ልኡላዊት ሃገር ገለ ዝብል ገዲፍካ እቲ ካልእ ፖሊሲታት ግን ማዕባልን ክቃየር ዝኽእል ናብ ግብሪ ክገብሮ ከለካ ከዓ ሞር ቻሌንጅ ምስ መፀካ ካ ተዓፃፂፍካ ክትከዶ ትኽእል እዩ ዳስ ዋይና ሕጂ ነቶም ኣባላትና ዘይኮኑ ሰብ ሞያ እውን ነሳትፎም ዘለና ሕጂ እዚ ክልተ ዓይነት ፖሊሲ ወፃፃ ክህልወናይ ሓደ ንሕና ኦልሬዲ ስናትና ዝተኣሳሰር ሒዝና መፂና ኣለና ኣብኡ ምምዕባል ኣሎ ካልኣይ ከዓ ካልኦት ሰብ ሞያ ከዓ ዘምፅሉና ሓሳብ ከዓ ፅቡቅ ኮይኑ ዝረኸብናዮ ከዓ ንዑ ኣዳፕት ንገብሮ ማለት እዩ ኣብቲ ኣርኪኩሞ ዘለኹም ፅሑፍ ዘይከምቶም ካልኦት ብዙሓት ናይ ምንቅስቃሳትን ናይ ገለ ውድባትን ማኒፌስቶ ወይ ፅሑፋት ኣንቢበ ኣለኹ ዋላ ብፍላይ ኣብ እስራኤል ከለኹ ዋላ ብዙውን ማለት እዩ ኣብ ዝበዝሕ ፀርፊ መረረ ቅርሕንቲ ገለ ዝመስል ኢኻ ተንብብ ኣበኹም ኣይረኣኹን ዘለኹ እዝታት ጥራሕ ኣብቲ ዕላማታትኩምን ኣብቲ ክትተግብርዎ ትደልይዎ ዘለኹም ነጥብታትን ኢኹም ኣተኪርኩም ዘለኹም ስርዓት ህግደፍ ኣይበደለናን ኢልኩም ተኣምኑ ዲኹም ወይ ከዓ ናይ ህግደፍ ኣካይዳ ናይ ህግደፍ ፖሊሲ ናይ ህግደፍ ኣሰራርሓ ኣይበደለናን ወይ ከዓኒ ግዳይ ኣይገበረናን ኢልኩም ተኣምኑ ዲኹም ከም ሓደ ተራ ፖለቲካዊ ፓርቲ ዲኹም ትርእይዎ ብዛዕባኡ ገለ ርእቶታት ገለ ሳይቐመጥኩም ብዘይካቲ ኣብ ቅዋም ዝቐመጥኩምዎ ብዛዕባ እዚ እንታይ ትብለኒ ከምኡ መስሊ ንሕና ሕጂ ቀራርባና ተፃባኢ ዘይኮነ እቲ ተፃብኦ ምህላው ወላ ሓደ ብኩሉ ስኢንካ ትስእኖን ኢኻ ኤኒታይም ሕጂ ኣነ ንስኻን ክንብሎ ከለና ክንቅፅሎ ንኽእል ኢና ኣብቲ ዘይሃሊ ማለት እዩ ብሓፈሻ ግን ንሕና ሰልፊ ክንብል ከለና ክንምስረት ከለና መጀመርያ እዚ ብሕፅር ብዝበለ ንህዝቢ ኤርትራ ዝኸሓደ ዝጠለመ ሓደራ ዝበልዐ እዩ እዚኣታ ዝዓበየት ጌግኡ ድሕሪኡ ኩሉ ንዕኡ ንኸውሕስን ንምስኡ ዝሰማማዓኒ ዝመፅእ ማለት እዩ እታ መጀመርያ ነታ ናይ ህዝቢ ኤርትራ ዝፀዓረላ ክንደይ ዝደመየላ ቃልሱን ተስፍኡን ዘግደፈላ ዝገበረላስ ንዓ ዘግደፈላ መዓልቲ እዩ እዚ ስርዓት ዝኽእል ኣለዎ ኢልና ንኣምን ማለት እዩ ሕጂ ዋላ ድሕሪ ኢልና ተመሊስና ዋላ ክንሪኦ ከለና ማለት እዩ ስለዚ እሱ ዓማፂ እዩ ግን እቲ ዓማፂኻ ገዝኣካ ይብሉን ካብቲ ዓማፂኻ እውን ባዕልካ ሓራ ክትከውን ክትክእል ኣለካ ኣብ ንሕና ጠቂስና ኣለና ግደፍ ዝብል ኣብ ቦቱ እቲና ኣለና ነቲ መንግስቲ ገለ ዝብል ተኣሽም ንሕና ፖለቲሽያንስ ኢና ንሕና ንህዝብና ከዓ
ዝግባእ ዓይነት ኣቀራርባ ብሞያ ዝቐርብ ኢና ክንቐርብ እንደሊ ማለት እዩ ኣብኡ ነቲ ስርዓት ኣይኮነን ንካልኦት ተቃወምቲ ዝመፃ ዳሕራይ ሰልፍታት እውን ስዒርና ቀዳሞት ክንከውን መንግስቲ ክንጭብጥ ኢና እንደሊ ዘለና ማለት እዩ እዚ ግን ዓማፅ እዩ እዚ ዓሚፁን በዲሉን እዩ ስለዚ ነዚ ንሕስያ ዘለዎ ኣቀራርባ ኣይኮነን ዘለና ግን ናይ ልቦና ናይ ሞያ ኣቀራርባ ስለ ዘድሊ ኣብኡ ኣለና ኣብ ካልእ ሰነዳትና ግን ክትሪኦ ትኽእል ኢኻ በብዝተወሰነ ግዜ ከከም ኣቀራርቦ ማለት እዩ እወ ንምንታይ ዝሓተካ ዘለኹ ይትረፍ ናይ ኤርትራ ኣቦነዱን ዘፍለጠ ዓማፂን ዲክታተር ስርዓትን ዘለዎ ሃገር ኮንካ ኣንጻሩ ፖለቲካዊ ወስዋሳት ፖለቲካዊ ንቕሓት ክትገብር ከለኻ ከም እሱ ዝገበሮን እሱ ዝገብሮ ዘሎን ኣድረስ ከይገበርካ ወይ ከዓኒ ብንጹር ከይቐምጥካ ደጋጊምካ እውን ከይገለጽካ ምሕላፍ ማለት ብኻልእ መልክዕ እሱ ዝገብሮ ዘሎ ምቕባል ብኻልእ መልክዕ እሱ ዝብሎ ዘሎ ሓደ ነገር ከም ዘይኮነ ሸለል ምባል እውን ስለ ዘምስል እየ ስለምንታይ ኣብ ሾደን ንኣብነት ነቲ ዝነበረ መንግስቲ ክቕይርዎ ወይ ከዓኒ ካልእ ካብኡ መተካት ስልጣን ክሕዙ ክደልዩ ከለዉ ኩሉ እሱ ዝገብሮ እዮም ዘኽፍኡ ነይሮም ኩሉ ዋላ ጽቡቕ ይኹን ዋላ ሕማቕ ይኹን ናይ ኣሜሪካ እንድሕር ዳኣኒ ተኸታቲልናዮ ኦፍኮርስ ኩሉ ሰብ ክኸታተሎ ኣሎ እየ ዝኣምን ክልቲኦም ነንባዕሎም ዝጠቓቕዕዎ ዘለዉ መጥቃዕትታት ስልጣን ንምሓዝን ነቲ ሓደ ኣኽፊእካ ንስኻ ጥዑይ ኮንካ ምቕራብን እዩ እቲ ፈተነ እምበር ዲሞክራሲ የብላን ማለት ኣይኮነን እታ ሃገር ንስኹም ግን ካብ ውፅእ ዝበለ በቃ ብቲ ዕላማታትኩም ኢኹም ኣተኪርኩም ዘለኹም በዚ መቓኒ ዝሓተካ ዘለኹ በዚ ርእስቲ በዚ ኣምር ዝተበጊሰ ዝሓተካ ዘለኹ ተወሳኺ ትብሎ ተለካ ክሰምዕ እንታይ ኢልና ኣለና መሲልካ መጀመርያ እቲ ከም ፀገም ዘላለና ኣብቲ ህልዋትን ትንበያትን ፀገማት ኢልና ኣሚጥና ኣለና ኣብ ገጽ 16 ማለት እዩ ነዚኣቶም ሓደ ካብኣቶም ካብቶም ፍርዙናት ዝርዝር ናይቶም ፍርዙናት ፀገማት ኢልና ዘለና ቀዳማይ መፅእ ዘሎ ሰብ ካብ ዝፈጠሮ ዘበለ ፀገማትና እቲ ዝተወደበን ዝዓንኮረን ተፃይ ብልፅግናን ውሑስ ድሕነትን ህዝብናን ኮይኑ ዝርከብ ዘሎ ገዛኢ ሰልፊ ህግደፍ ኢልና ኣለና ሕጂ ኩሉ ግዜ ብዙሕ ደጋጊምና ህግደፍ እንተኢልና ሓዳርና ክንርስዕ ኢና ማለት እዩ እቲ እንደልዮ ዘለና ህዝብና ዘይኮነስ ምክንያቱ ክኸይድ እዩ እዚ ኣት ሳም ፖይንት ክኸይድ ንሕና ግን ክንኡ ክንፀንሕ ኢና እንደሊ ዘለና ስለዚ ንዚ ሓደ ካብቶም ዝዓበዩን ዝብእርትዑን ፀላእቲ ዝተወደበን ፀላኢ ምዃኑ ርኢና ኣለና እሱ ግን ጥራይ ኣይኮነን ኣብ ቅድሜና ዝመፅእ ናትና ብድሆ ኣለና ናይ ተፈጥሮ ብድሆ ኣለና ነዚ ኢታት ኢልና ዘርዚርና ንዕኡ ካብ መፍትሒ ናሕና ኣቕሪብና ኣለና ሸቶታትና ንምንታይ ኢና ንኤርትራ ካብ ዘላቶ መዋእለ ኣድራዕ ኣውፂና ወትሩ ናብ ብሕነት ዜጋታትና ማእከል ዝገበረ መድረኽ ሰላምን ርግኣትን ብልፅግናን ምብፃሕን ንዕኡ ድማ ምርጋፅን ውሓስን እንታይ ዳ ኢልና ነቲ ስርዓት ንቃወሞ ኣለና ማለት እዩ ብዛዕባ ኢና ንዛረብ ዘለና መዋዕለ ኣድራዕ ዝሃበና ማለት እዩ ህዝባዊ ዲሞክራሲያዊ መንግስቲ ምትካልን ብመንገዱ ከዓ ምዕሩይ ዕድላት ዜጋታት ነትህብ ገለ ኢልና ክንጠቀስ ከለና እንታይ ኢና ንብል ዘለና ነቲ ኢናዮ ስለ ዘለና ስኢንና ዘሎካ ገሊፅና ኣለና ቀዲምና ሕጂ እንታይ ጥራይ እዩ ብዙሕ ሰብ እንታይ ይፅበየካ ተፃራፋይ ክትከውን ደሞር ትፀርፍ በኣኻ ገይሩ ክፃረፍ ይደሊ ገለ ኣይኮነን እዚ መሰረታዊ ሰነድ ናትና እዩ ኣብ መሰረታዊ ሰነድ ናትና ሞር ንፁር እዚ ንሕና ኤርትራውያን ጥራይ እውን ኣይኮንና ነንብቦ ዘይኤርትራውያን እውን ከንብቦ እዮም ማለት እዩ ሕጂ ንስኻ ንባዕልኻስ ካብ ተንብቦም ሰነዳት ክትመዝን ትኽእል ኢኻ ኖ ሞር ሞያዊ ዝኾነ ኣቀራርባ ክህልወካ ካ ፅቡቅ እዩ هو موياو ስለ ዝኾነ ሕጂ ንዓይ ሕቶ ፈጢሩለይ ስለምንታይ ከም ስምዒት ይወስኽኩም ስለምንታይ ከም ፅልእኹም ሓልቃንኩም ገለ ኣብኡ ዘይቐመጥኩም እዩ ትሕቶ ምክንያቱ ብዙሕ ሰብ ብኡ ክፈርደኩም ይኽእል እዩ ብዘለኒ ትዕዝብቲ ብዝንኸዶ ዘለና ኣካይዳ ማለት እዩ ሞያዊ ኮንካ እንድሕር ዳ ቀሪብካ እዚ ተደናጋፂ ህግደፍ እዩ ፅቡቅ ገይሩ ካብቲ ናይ ምድጋፍ ስምዒት ኣይወፀን ወይ ፅቡቅ ገይሩ ናብቲ ናይ ምቋም መስመር ኣይመፀን ኢኻ ትበሃል ሓንቲ ከለኹ ስንዕላል ክትኮነና ኣብ ሓንቲ ሰነድ ሪኢኻ ኣለኻ እታ ፍልሊና ህግደፍን ንሕናፈላለና ከምፃ ንሳ ንሳ እታ ቀንዲ ዘስርሓታ ምክንያት እንተ ነይራ ሰባት ነቲ ተጠቀምናሉ ቃላት ነቲ ምናልባት ንሕና ማሕበራዊ ዴሞክራሲ ኢና ንብል ኩሎም ማሕበራዊ ዴሞክራሲ ዝኾኑ ዋላ ብስወደን ርግፀኛ ክል ናብኡ ዝቀራረቡ ማሕበራዊ ዴሞክራሲ ዝኾኑ ግን ነዝተፈላለዩ ፓርቲታት ኣለዉ እዮም ግድን ኣይኮነን ክሰማሙ ሕጂ ነዚ ምፍላይ ዝፀገሞም ሰብ ነይሩ ምክንያቱ ፖለቲካዊ ልምምድ የብልናን ፖለቲካዊ ብዛዕባ ፖለቲካ ይዛረብና ብዛዕባ ክስቶ ቁኑዕ ክስቶ ጌጋ ስለምንታይ ቁኑዕ ኣብ ዝርዝርን ኣብ ገለን ከማን ኣቲና ኣይንወዳድርና ወይ ከዓ እዚ ቁኑዕን ጌጋኒ እዚ ቁኑዕን ጌጋኒ ኣይንብል ኢና ፀሊምን ፃዕዳን ጥራይና ንብል ሕጂ ንሕና ሓደ ካብቲ እነዚኣ ክንፅሕፍ ዘደረኸና እንታይ ነይሩ ገለ ሕቶታት ይመፅእ እቲ ትግርኛ ቃላሲ ከምዚ ናይ ህግደፍ ይመስል ገለ ብለካ ሰብ ማለት እዩ ዋ
تا تግርኛ ኣብቲ ፖለቲካዊ ጽሑፋት ክንሪኦ ከለና መብዛሕትኡ ህግደፍ ዝጸሓፎ እዩ ብኢና ዓቢና ኣነ ንስኻ ኣብ ሬድዮ ሰርሑ ነበርኩም ኣብ ገለ ሰርሑ ነበርኩም ንሰን እንተን ጋዜጣ ንበብ ነበርና ካልእ ተኣምርካ እቲ ንኣብነት ኤርትራዊ ሃገራዊ መንነት ትብልሲ እንተደሃልያ ናበይ ክቕይራ ኣነ ሕጂ ህግደፍ ስለ ጸላኹስ ታቓልሲ ናበይ ክቕይራ ኣብኡ ዘለና መርገጺ ኢን ዳኣዩ ክፈላል ከንታ ዓይነት ርእይቶ ኣለና ይሓስብ ዘሎ ስለዚ ነዚ ዳርጋ ሓውሲ ብቁጥዐና ነቲ ሰብ ምእንቲ ክንፈላለዮ ክነረድኦ ኢልና 28 ነጥቢ ንግዝኡ ኢልና 28 ነጥቢ ድሕሪ 110 ነጥብታት ካብ ዝርዝር ክልሊ ምስ ህግደፍ ኣነፂርናዮ ማለት እዩ ሕጂስ የጋጥም ክብለካ ኢለ ونسخ المتاعنا مناطق كم زبل كايو أتي نبني جاستيك تبل نحردان جاستيك تبل نحردان تقال الله خوينا حد ديكتاتور ولا ونا ينازي سرعتنا كتكمل لا خلي نسا دحريز مت سرعتها بجرمن جنا يتكمل لان مالتها يكون الناينازي أترحمه قالوا تقوم لا مالتها يكون جنا بزي كوم سلا سمع زلوا مبريها نسمع فتينة صبوك عن بريها لا أنا بنت أبزي بزح زدرات عميتكم على لهم نبنت عسات ربعته نتبحد نتبحمش نقدر له دحري وتهدراوي ماي ساعات سبورتا وفري سنة وفري في سنة المرمرن ده أساس توريزم مريتنا أبايتن سايبر دحري محبراوي لكم كاني بهلن تمرتن تعنا بزح زرزيركم على لهم كابزي أبتي وتهدراو زبل كتاكوري وتهدراو قبل نتبي زبل نتبي كتاكورو لوز درخن منات حديو نايكالوت هاجرات وتهدرات كتسلطنو كم تدليون سوها منجنا أتاوي كتجبروا كم تدليون أبتصحفكم الله عقب سلام كوينام كيدوم إتراويان أبركتو كهلوا من منجنا أتاو خنن ضايسكم اللهم زي بقو وتهدراو خدام وتهدراوي دحريون نتصور بالله نقلب بالله زخيل أنفت أي تتصحفن جن أنفت يمثل حجي تهدراويان نايكالوت هاجرات وتهدراويان أبي ترى مثلت أنا مزي أبي إرتراك كايد سنة تمكرتات أبغى متأتيهم نتصور نمجبارو أبغى زي إثيوبيا وجه حد هذا بزنبرة الساعات ناي سومالو تدرات أبي إرتراك شو تنيرهم شو زي زوهاب زنبرة ترجماتن زوهاب زنبرة رئيتو تاتن كأني أبتجراي أتيوم نخص سبكت فون أكل نايتي زخيز زلو ورار بينات كجبروا ومن ويكمو كجبروا من سرعات يفتنا له يزب بحال نيرو كم عينات رئيتكم مسأكم أيتفرحون يكم نسخهم ويكا نستيزلو نايتي كبابينا بوليتيكاوي تأفافنت كالة شجر كم تسأل يخيريني إرتراز بالسقات يولكمن كمو ريتو تمسكم انتهي ملستهمو سلامتكم وسيلكم مجمرة حفلة ألنا ندلي زين نابنت قدمي بزينا مفلاتنا ناي سومال ناي قلة ممسو قلة قدمي يستدالو سندي فهمتنا حزب سلدي تقلعنا عجي احنا بلو يكونن تقونا قن نحنا تاريخا يو أبتي مسكوت أباينا تحيزنا زلنا نتوتادر نحنا نبينات مسارحي مسكبابينات أقام زمسالنا زي كوناسي of course عنترنا زلوا عنتر زغونة هاجر حيال زغونة هاجر نفساته وحس ندلينا بس قالوا سبات توارد درجنا ندلينا أب توقعت قبروا لتصنع حقي ترفت صعدا هنساتات صعدا بانديرا خلينا ندليو دم ندلينا دقيم مالتي أجي كاو حالفنا جن نتوت هدراوي ده أنتي خجبر أنتي لأن أبنت حدا خد سقطات زلنا فتنا زي كيف تنازم صانع خون خلي بزوح سب وتهدر خلي وتدرنا تعلمي فلتي حجنا زلك عقمي نامتات كيرو لك نبربحات كيرو لك نبربح حجر كلا يفلتني كلا مويا يبولن كمان زبز حساب مالتي حجي ناس كما يجيك يا هات بلو حجي زقارة بفابريكاتات وتدرنا ما يترفني بعلم سلازم فابريكا كدان ديخا فابريكا ملقوم ديخا فابريكا براشو ديخا فابريكا تقيد ديخا سرح doesn't matter قنا أبنتاي معلا توعلو يزغونات حاجر تسرح لي حجت إيتاين سرحنا بريتاين سكبنا خنبل تخينا زي وقبراوين كنكونينا مالتي حجي نازق كما كيرنا نقطة علمتي سلامتاينا علمتي نقبر زلنا مهنياتو بزحات حاجرات علم عندي سلامتاي كان إحنا دي نعلم مهنياتو تقدراو علمتسي إيرا أنا برقص مالتي بمتأمن مالتي بتعاقم سبيس لذا أمن مالتي حيالات علمت بتخباب علمو خابز قولوا زيغاتات زلوا إيرا زلوا تمكرو unfortunate تمكرو قبلو يدلت وتادراو مالتي جن نزين أبو نقربو كلنا نقيرو خلنا نتهاجر ربحانا سب سرح نرخبلو أتوتي مت أب عالم زي سلاماوي زي انتاي زبهال عق أب سلام كوين كام زخير كا مرأيا نايت النسخان حزب عالم زلك أنا تنهجرات زلك كبر نخون كنت أبغى عندك أنا تجمت اليوم سأل كمالتي حجي إحنا بجبراوينا نخير كستو خيط سألنا كستو خيط فتونا قليلنا نجبرو نجريلن هو of course خنا ردوا خيط زي تردوا سب كل خلي خنا ردوا أجن جزيد اللي النادو تلكاني هو جزيد اللي وسينا زلنا تبع سقومتاتون قلا قالوا يخبري
ግን ንሕና ወታደር መጀመርያ ክርድኦ ዘለዎ ሰብ ወታደር እንታይ እዩ ወታደር መሳርሒ እዩ እቲ ሚሊታሪ ዝበሃል ሓደ ዝኾነ ይኹን መንግስቲ መፅዩ ነቲ ናቱ ፖሊሲታት በቲ ህዝቢ ስለ ዝምረፅ ዘሎ ንኣብነት ኣብ ቁኑዕ መንግስቲ ግዜ ማለት እዩ ብኡ ገይሮም ከመሓድርሉ ዝኽእሉ እዮም ግን ሻራ ዘይብሉ ክኸውን ኢና ንሕና ንደልዮ ሻራ ዘይብሉ ኮይኑ ግን ነታ ሃገር ፀጥታኣ ከውሕስ ዝኽእል ኢና ከውን ንደልዮ ስለዚ ውትድርና ፀጥታ ናይ ኤርትራ መራፂ የብላን ፀጥታ ዝሽግር ኣለዋ ኩሉ ግዜ ኣብ ርእስና ጥራይ ንሰርሖ ዶ ይኮነስ ግብራዊ ዝኾነ ማለት እዩ ስለዚ ነዚ ወታደር እዚ ሓደ ከም ወታደር ሃገራዊ ሰራዊት እንዳሰርሕካ ካልኣይ ከዓ ነዚ ናብ ቁጠባ ማሽን ክሰርሖ ክትቀይሮ እዩ ናትና ትልምና ፅቡቅ ድሕሪኡ ቁርብ ገር ዝበለት ንሞስቲ ከም ሕቶ ከቅርባ ዝመረፅኩ 14-2-3 ማሕበራውን ሰብኣውን መሰላት ትብላላ ድሕሪኡ ምስ ቀፀልና ኣብቲ መሰል ኣንስትዮ ገለ ትብል ማለት ኣብ ቃላት የቕርብኩ ሓቲ ደልየ ግን ክበሃል ይከኣል ኣይነበረን ድዩ ተቃፅሎ እንታይ መሪፅኩም ማለት እንታይ ከምኩም ዘለኹም መሰል ኣንስትዮ ድሮ ኣብ ልብና ስለ ዘረጋገፅናዮ ፍልይ ዝበለ ኮይኑ ኣይንርእዮን እዚ ድማ ኩለን ኣንስትዮ ከም ኩሎም ተባዕትዮ ኩለን ሰብ እየን ኢልና ስለ ንኣምን እዚ ወላውቲ ሂብኩሞ ዘለኹም ትርጉምን ሂብኩሞ ዘለኹም ሚዛንን ክተብርሃለይ ክትፅበየ እንደገና እቲ ኣንስትዮን ተባዕትዮን ዝብል ስለምንታይ ሓተካ ኣለኹ እቲ ናይ መፀውዒ ፆታ ዋላ ንንብረት ዋላ ንእንስሳ ዋላ ንዝኾነ ንጥቀመሉ ኢና እቲ ተባዕታይ ከም ዝበለ ናብ ናይ ምስተይቲ ኣግጥሞ ገለ እውን ይበሃል እሞ ንሰብ ምዃኑ ቁሩብ ተወሳኺ መረዳእታ ዶ ኣይመድልዮን ቁሩብ ተወሳኺ ቃላት ተወሳኺ ሓረጋ ዶ ኣይመድልዮን እየ ክብል ዝፍትን ዘለኹ ኣብ ርእሲ ከዓኒ እቲ ሒዝኩሞ ዘለኹም መርገፅ ከዓኒ ተብርሃለይ ማለት እዩ ኦኬ ፅቡቅ ንሳ ከም ናይ ቃል ጉዳይ ጌርና ንውሰዳ ማለት እዩ ደቂ ኣንስትዮ ዋላ ክዛረብ ከለዋ ዓንተ ደቂ ኣንስትዮ ኢለ ነይረ ማለት እዩ ሕጂ ኣብቲ ናይ ተርም ኣብቲ ናይ ቁኑዕ ክኸውን ከይከውን እቶም ናይ ስነ ቋንቋ ክኢላታት ክሕግዙና ተስፋ ገብር ማለት እዩ ግን እቲ ብሓፈሻታ መልእኽቲ ግን ናብኣ ከምዚ ኣንስትዮ ግድን ክትከውን ማለት ኣይኮነትን ሕጂ እታ ናብታ መልእኽቲ ናብታ ትሕዝቶ እንተዳ ከይድና ግን ንሕና እንታይ ኢና ንብል ዘለና መሰል ወዲ ሰብ ኢና ንኣምን ክንብል ከለና ነቲ ብሓፈሻ ማዕርነት ተባሂሉ ክልል ብልሙድ ማለት ግቡእ እዩ ማዕርነት ኢሉ ተኣሚኑሉ ዝኸይድ ዘሎ ክሕልፍ ንብሎ ዘለና ኢና ንመስል ስለምንታይ ማዕርነት ክትብል ከለካ ሓደ ሰብ ማዕረ ኦፖርቹኒቲ ክህልዎ ይኽእል እዩ እንተኾነ ግን ማዕረ ውፅኢት ወይ ከዓ ተመሳሳሊ ውፅኢት ከየምፅእ ይኽእል እዩ ሓደ ሰብ ናይ ትምህርቲ ዕድል ሂብካ ኣለካ ከይምሃር ግን ክእል እዩ ሕጂ ከመይ ገይሩ ስለደይ ተምሃረ ከዓ ከየድምዕ ይኽእል እዩ ሕጂ ንሕና እንታይ ኢና ንኣምን መብዛሕትኡ ግዜ ኣብቲ ምዕሩይነት ወይ ከዓ ኢኩዊቲ ወይ ከዓ እዚ ኣፊርማቲቭ ኣክሽን ዝበሃል ኣብኡ ንኣምን ማለት እዩ ሕጂ ምክንያቱ ኣብዚ ማዕርነት ዝብል ብዙሕ ፀገማት ካብ ዘምፆ ማዕረ ዕድል ገለ ወይ ከዓ ምምልላእ ዋላ ንባዕሉ እቲ ኢኩዊቲ ገለ ሰባት ብኮታ ምሃብ ኮይኑ ሕጂ ንሓደ ትካል ንስኻ ካምፓኒ ትሰርሖ ብኮታ ዝሰርሕ ካምፓኒ መቸም የለን ሕጂ አንለስ ቁሩብ ዕድላት ህብዮም ቁሩብ እስከ ካብዚኦም ዘለው ገለ ኢልካ ንኣሽቱ ዕድላት ወሃቢ እንተኾነ ግን ሓደ ሰብ እታ መምዘኒት ሓንቲ እንተኮይና ናብታ ስራሕ መእተዊ ንሕና ጓል ኣይንርኢና ወዲ ኣይንርኢን ኢና ግን ናብኣ ንክመፁ ዝግበር ፃዕሪ ዘሎ ፕሬጁዲስ ዘሎ ፀገማት ናይቲ ሕብረተሰብ ንሳቶም ተኣልዮም ናብኡ ንክመፁ ግን ንሓደ ናብታ ፈተና ኮፍ ንክብሉ ብማዕረ ዓይነት ድሕረ ባይታ ሓፍ ንክመፁ ክንሕግዝ ኢና ካብኣ ግን ንኣብነት ሓያል ዝኾነ ትካል ንበሎ ድሓን ስም ከይላዕልና ናይቲ ትካል እንተዳ ሃልዩ እዚ ትካል እዚ ብርቱዓት ሰባት ናይ ኣእምሮ ሰባት ድሓን ናይ ኣይቲ ንበሎ ናይ ሓያላት ኣይቲ በቃ ናይ ሳይበር እንታሽ ሰራዊት ትገብር ኣለኻ ነይናይኻ ሕጂ ጓልን ወድን ወዲ ዝብሄር ኢልካ ዲኻ ተዛንቕ ትነብርሲ ወይስ ናይ ብሓቂኻ ናይ ሳይበር ፍታሕ ክተምፅእ ደሊኻ ዘለኻ ስለዚ ኣእምሮ እዩ ዘድልየካ ዘሎ ነታ ኣእምሮ ተምፅእ ስለምንታይ እቶም ሓደ ፆታ ወይ ታ ሓደ ብሄር ወይ ታ ሓደ እኩብ ዕድል ዘይረኸበ ዝብልካ ንዕኡ ከዓ ኣድረስ ዝገብሮ ማለት እዩ ሕጂ ብኮታ ዝኸይድ ኣካይዳ ብዙሕ ኣይነድንቖን ኢና ማለት እዩ እዚ ፅቡቕ ዝመስል ጥዑም ዝመስል ግን ሃገር ሙሉእ ክትመርሕ እንዳደለኻ ከለኻ ዓቕሚ ዘየለ ሰብ ብኮታ ከተምፆ ነቲ ዓቕሚ ዘለዎ ክትኣልዮ ፅቡቅ ኣይኮነን እንተኾነ ግን ኩለን በቲ ማዕርነት ዝብለን ዘሎ ሰብ ከዓ ንቕበለና ሕጂ መሰልቲ ሰብ ኢና ንኣምን ክንብል ከለና ነቲ ናተን ፀገም ኣድረስ ዘይንገብሮ ዘለና እዩ ዝመስል እኳ ደኣ ንሕናሲ
نتنساتهم كملوا ودي كله أجمر أبيلهم زقارص ودحري أبايتو يترياتيها 3% دحري نكو حلو أترايمبر دحري إيش يكونن نعم كوم زي كونا نحنا كم يجيران حيالات أدك أنسيتو خينان ويدك تبعتيو قدلو خلو وريفا كم يجيران حيالات موصو إنان سرح مالتي هجي بتمع تزلو لومو دبهلان تدمرون إناتنا كبل دلي هو مبريه هذا اللي سمعتي كسمع وصل زلون بر أنا تجنزبي نيرتي حتى أوف كورس أنا تجنزبي مالتك حاجات خاصة قبل سلذي قباني خمنة بنتيو دحراب زي مسكسلنا أب جز الصن حدن بتي نايوتي نيتورقت ملكع مالتي سرنا بعتهم جنبت زملكات هلو سرنا بعتهم جنبت مالتي محرر أسمرة اتباه الوعي لمحرر سلس ناي ملا إرترا كم مجزأتي إثيوبيا التوكل تخون يلكم على اللقب أسران شموتن جنبت دما معلتي رئيسة مخال نتأنت الأولويات تخون يلكم على اللقب زيا بزح أي لما تكونتن سرنا بعتهم جنبت تراحي تلومود سران شموتن جنبت كتبلو زدرخكم كم نت بختأتوا زدرخكم مخنياتات انتايو بوغيركم انتاهم كتبلو دريزلهم ومجمرة تاريخها ومسألة عندي كله حجي قالسي حزب إرشاد بوليتيكا وقالسي كايد نيرو قدمي اوف كورس تناصل قالسات نيري بتستود بربعات حمسات بوليتيكا وقالسي تخايدو دحريو مستسأنا ملس مستسأنا زي برتاون بوليتيكا قالسن قصيلو برتاو ترايونا يكونن بوليتيكا برتاون يزبها قصيلو تسعان حدن تبرتاو تعاويتو بوليتيكا وغنا يتعاوتن نيرو of course it's always net politically net درجة خيدلو بتي تاشم قال قالوا يجن أما ترشات political diplomacy وتصيت سلتدلية سابت عن سلسلة تاريخها بينايتد نيشنز يكون إيرترا معاسيا نتنا تاريخي بقى حاجة تفليتا 9 شو متن جنبات حدا زاجد داس النتزي بينات سل زي نبرة تحريرنا مالتها نبرن إيرترا نسأل أولو يتنا يكونتن شعاية أوجا ولا إيرترا شعاية أوجاتا سلزي كاب صلاة إذا أنا حراوت إنا نير نمبر قالسنا قصالي نيرو بيناتي دي نبرنين سلزي حادزي تأقداس النتا مالتي أب عالم زفلتتنا معتيا قال أي أب تاريخ حزبي إرشا ملو حزبي إرشا دمسي مسلو ناي مسل ناي رأس وسانة دمس ذهب لا معتيا لك خمت الدم استخفلو تخالق كل عواتات ناي تسعن حدا يخون ناي فعبت يخون ناي قال يخون لك خمو أنكورا كمان سي نوعو نتواجات استخفلة ناب قبري نمقيار هو إلو زد مسا حزبي إرشا كساب شعم زد مسا صح حجي مسا نالو بزخون رفرندم كمان بخوم إنا نتحز حجي رفرندم سي حادة تكباري مبر رفرندم سي ناينات نتكات رأي كونن أنا خالي نقرات رفرندم قبر تخليخا زخون قلل حجي نعانا قن أقداسي تمدرخيا قلتا نقرالو بواقا مسيا 9 مالتي بدمص حزب خاطه وحيسا بخلتي دمص مثلا تاريخاوي خا حجي اذا مالت نتنا 9 حدن نا 24 جنبت اين خبرون دينا نبزلنا نو بزي 9 حدن كي خبركا مو خا 9 يلنكو جن كابتي تي جنا زغودل نيرو 9 حدن مسكدنا ستيل نسوق خبرك خلالو حجي بوليتيكال كوريكت بمخانينا بزقري ميا زلنا مالتي انت اخا تيا معت رئيس مخال 28 مالت بخما بطعم نقدسلا ازيا كبرتختبعال زلو خطرسع زي بلا بزح سبا يفلطاني بزح سبا يذكرني سبيشال زولدو مالتي انس مالت ناي سلفنا رئيتو يكون نزي ناتي رئيتو تزخون ك14 28 زلو بعل مخانو صقما يمحلون منياتا اباين 14 جنبت 28 جنبتين كلتي انك قدسي متاشمين زناتي ناي ولقاوي حسابي بزي بو زي 4 معلتي 5 معلتي سومن كتسومني كوز بعل زلوت ناي كمبت ابير ترى نفتون سلايو ويكاني كغودل زنبورو ملا زنبورو كان بل ريتو كن ابن خلينا ويس ريتو هو اليوم سبات جن كن زقرا معلتها سلازخوناسي مبعلن سايترفن جن كم سخم تقبلوا زلهم بقى فلوطو علاتاتن فصاميتاتن بمقصار بقى قداسنت جن ايكونن زبعل زلهم بخوميتي ملأخت زيادة كحلف سلازلهم ويز حتى كازلهم دحريو انت لكم اللهم نحربنياتاتن بجواتن زيغاتات مذكرتات تخون ببايتو تتصدق وي تتصنع حنت معلتي اب عدة عمد تهلو 10 سنة ايتقبلكم مونتيكم اب 10 سنة زلكم مرقصي كميو كابو وصايخه ايناي مخنياتاو معلتي كهلو خمز خل سلازصنعكم سلازتغنزبكم سلازترداكم يخم
ናይ 20 ሰነ ሸፈፊልኩም ሓሊፍኩሞ ዘለኹም ብባይቶ ክውሰን ኢልኩም ዘለኹም? ክልተ ነጥቢ መጀመርያ እቲ 20 ሰነ ኣባህላ ብዙሕ ሰብ ነናቱ ትርጉም ህብ እዩ ኣነ ብዝፈልጣ ክፈልጣ ፀናሕኩን ኣብ ብወግዒ ካብ ዝተገልፁ ፅሑፋት ክሪኦ ከለኹ እቲ መወዳእታ ናይቲ ኣብ ዘይተጋጊ 14 15 የካቲት ጀሚሩ ኣብ 20 ሰነ ናይ ሻድሻይ ወራር ማለት እዩ ዝወዳእሉ ናቱ እዩ ናት ዝበዝሐ ዋጋ ነጥበ መቐይሮ ዝኾነ ንሱ ምፍሻሉ ካብ ዓወት ንላዕሊ ነይሩ ማለት እዩ እዚ ኣብኡ ካብ ብዙሓት ሰባት ስለ ዝተሰውኡ ዋጋ ስለ ዝኸፈሉ ንሳቶም ከዓ ክብሪ ኣለና ንሕና ኣብኣቶም እዚኣ ብከምኣ ንሪኣ ንኽእል ኢና እንተኾነ ግን ገለ ሰባት ግን ርእቶታት ዘለዎም ሰባት ኣለዉ ሓደ ምስቲ ህግደፍ በዓሉ ብምውሳኑ እቲ ወይ ከዓ ህዝባዊ ግንባር ይሽዑ ካብቲ ግዜ እቲ ነይሩ ህዝቢ ግደፍ ኣይኮነን ወሲንዎ ህዝባዊ ግንባር በዓሉ ብምውሳኑ ካልእ እውን ከም መዓልቲ ከም ካልእ መዓልቲ መተካእታ እውን ብዙሓት ዘውዕልለዋ መዓልቲ ላ መስከረም ድያ ብገለ ሕጂ ንሱ ኢታት ኣብ ግምት ብምእታው ንሕና ኩሉ ግዜ ኣብ ገሊኡ እንተስተውዒልካሉ በዚ ክንበኣሳ እንደልኒና መዓልቲ ዝኽሪ ግን ክትህልወና ክትክእል ኣለዋ ክትህልወና ኣለዋ 20 ሰነ ተፀዲቓ ፅቡቕ ታሪካዊት እያ ታሪክ ደይብላ መዓልቲ ይኮነን ክንፀድቕ እንደልዮ ግን ትባይቶ ብምሉእ ን20 ሰነ ተፅዲቕዎ ፅቡቕ ነቲ ካልእ ተተርእይዎ ከዓ ንዑ ተፅዲቕዎ ፅቡቕ ኩሉ ግን ካብ ታሪክና ክርሕቕ የብሉን ስለዚ ንባይቶ ተሰውዒልካሉ ንባይቶ ናይ ባይቶ ውሳነታት ብጣዕሚ ካባና ስለ ዝዓቢ ቋም ካባና ስለ ዝዓቢ ብዙሕ ነገራት ንዕኡ ገዲፍና በቲ ባይቶ ዝበለና ግን 20 ሰነ ብዕሉ እንተይልና 20 ሰነ ነብዕል ካልእ እንተይልና ኣብ ካልእ ነብዕል ማለት እዩ እዋ ብዘይክውን ናይ ባንዴራን ንናይ ምንፃል ጥንስን ወይ ከዓ ብፍቓድካ ናይ ሞት ስጉምቲ ምውሳድ ወይ ብፍቓድካ ትመውት ምሕታት እውን ከም ንሕግን ንባይቶን ዝግደፍ ጌርኩም ኣቐሚጥኩም ኣለኹም ብዙሕ ኣሎ ነጥብታትኩም ጌርኩም ዘቐመጥኩሞ ግን እዚኦም ብፍሉይ ስለ ዘዘከርካኒ ኢኻ እምበኣር ድሕሪኡ ዘለኒ ሕቶ ኣዝዩ ወሳኒ ዝኾነ ኦፍኮርስ ኩሉ ወሳኒ ግን እዚኣ ከዓኒ ንምንታይ ወሳኒ ኮይና ኣለካ ካብሪ ክፍትን እየ ኣብዚ ግዜ እዚ ኣብ ወሰናስን ናይ ኤርትራ ንኢትዮጵያ ዝኸዱ ዓድታትን ቁሸታትን ኣለዉ ብዛዕባ ከዓ ሓደ መርገፂ ወይ ሓደ ፅሑፍ ኣለኩም እስኪ ካብ ኣንደበትካ ክሰምዖ እንድሕር ደሊኻ ክተንበለይ እውን ትኽእል ኢኻ ግን ካብ ኣንደበትካ ክሰምዖ እቶም ክልተ ሕጂ ዘለዉ መንግስታት ዘይብልዎ ወይ ዘይፈተንዎ መፍትሒ ዝመስል ፅሑፍ ኢኹም ኣቕሪብኩም ዘለኹም እሞኒ ብዛዕባ እዚ ትብለኒ እንተሎ ንሰማዕቲ ትብሎም እንተሎ ክሰምዕ መጀመርያ ሓደ ነገር ኣሎ ማለት ንሕና ብሰንኪ ሕጊ ወይ ከዓ ሕጋውያን ንምዃን ዋጋ ዝኸፈልና ኢና ካብ ቀደምና ማለት እዩ ናይ ዓለም ሕጊ ኣድሊና ብደምና ዝኸፈልናሉ ነገር ናይ ዓለም ሕጊ ኣድሊና ስለዚ ሕጊ ኣገዳሲ ምዃኑ መጀመርያ ክንርኢ ኣለና ኤርትራ ነቲ ዝፀንሓ ንኣብነት ኣብ ዓለም ዘሎ ዝፀንሓ ስም ኣብቲ ናይ ፍርዲ ማለት እዩ ተሪእና ኣብ ናይ ሓኒሽ ማለት እዩ ኸሲራ ናትና ርእቶታት ኣለና ከም ኤርትራውያን ግን ንዓለም ለኻዊ ሕጊ ምቕባል ፅቡቕ ባህሪ ፅቡቕ ስም እዩ እንደገና ኣብቲ ድሒሩ ዝመፀ ናይ ባድመ ብልሙድ ዝፍለጥ ኩናት ከዓ ኣብቲ ፍርዲ ምስ ተፈርደኻ ድሕሪኡ ዝኸሰርናዮ እቲ ኤርትራዊ እንዳበለ ኤርትራዊ ክንሱ እንዳበለ ይኮነን ስለ ዝኾነ ይኮን ንኣብነት ስምዒታት እየ ዝብል ዘለኹ ኤርትራዊ እንዳበለ ሃንደበት ኢትዮጵያ ንመሬት ኢትዮጵያ ዝሓደረ ኤርትራዊ ኣለና ንሕና ዝኾነ ሰብ ንሳ ንዓይ ኣጋጢማት እንተትኸውን ንዓኻ ኣጋጢማትካ ወይ ንካልእ ሰብ ኣጋጢማ ከተሕመና እዩ ዝግባእ ምክንያቱ ናይ ሓደ መሕረምቲ ንሓደ ሃስያ እዩ እውን ሕጂ ነዚ ግን ብምንታይ ኢኻ ኣድረስ ትገብሮ ሕጊ ዲኻ ትቐድም እንታይ ኢኻ ትቐድም ርኢናዮ ኢና ኻ እቲ ከይዲ ፀንሐ ኣካይዳ ዝርርብ ብምባል ነዊሕ ግዜ ወሲዱ እንደገና ናብ ኩናት ኣትዩ ብሓይሊ ዝተተሓዘ ብሓይሊ ተመሊሱ ንሪኦ ኣለና ማለት እዩ ፅባሕ ንጎ ከዓ ብሓይሊ ዲ ክውሰድ ብሕጊ ዲ ክቐሙ ኣይንፈልጥ ኢና ንሕና መጀመርያ ሕጂ ኩሎም ህዝብታት ስፔሻል ኣብዚ ጉዳይ ናይ ዶብ ምስ ኢትዮጵያ ስለ ዝኾነ ህዝብታት ኢትዮጵያን ህዝብታት ኤርትራን ሕጊ ከኽብሩ ክኽእሉ ኣለዎም ሕጊ ናይ ዓለም ክግዝኡ ክኽእሉ ኣለዎም ሕጊ ናይ ዓለም ዘይምግዛእ ተገምጢሉ ነንሕድና ክተሓሳስየና ክነብር እዩ መሪራትካ ኸላ ብመራራ ኣድረስ ጌርካ ተቐበላ ድሓራይ ሽዑ ከመይ ጌርካ ትዛተ ትርኢ እዚ ማለት ክትፍትን ኣይትኽእልን ኣይኮነን ዝርርብ ንዑ ኣንጻሩ ይኮና ምጠቕላላ እንተኾነ ግን ሕጊ ኩሉ ግዜ መበገሲ ክትገብሮ ከለኻ ውሑስ ቦታ እዩ ካብ ዝኾነ ቦታ በፂሕካ ናብታ ሕጊኻ ትምለስ ተዘይተሳሚዕኻ በዛ መሰረት ከዓ ንሕና ኣብቲ ከባቢ እቶም ኤርትራውያን ክንሶም
ንኢትዮጵያ ከይዶም ዘለዉ ከምኡ ኸ ኢትዮጵያን ክንሶም ናብ ኤርትራ መጺኦም ዘለዉ ሓደ መፍትሒ ክፍጠር ክኽእል ኣለዎ እዚ መፍትሒ እዚ ከዓ ብምንታይ ጌርና ወሲድና ኣለና ሓደ ኮሚሽን ክወፅእ ኣለዎ ካብቲ ሃገራዊ ባይቶ ካብቶም ኤርትራውያን ብዛዕባ ሸነኽ ኤርትራ ንዛረብ ስለ ዘለና ካብቶም ኤርትራውያን ካብቶም ዝተዓመፁ ዝተበደሉ ወይ ከዓ ማለት ተኸይዶም ዘለዉ ንኢትዮጵያ ካብኣቶም ዝርከብዎም ዋላ በብሓደ ኣድላይ እንተኮይኑ በብውልቀ ሰብ ከይተረፈ ናቶም ስምዒታትን ድሌታትን ሓሳባትን ሪኦም መርሚሮም ናብ ባይቶ ከቕርበሎም ሽዑት ባይቶ ብተፈጻሚ ኣካል ብዝሃቦ ትእዛዝ ወይ ምለሶድ ይኽብሎ በቲ ንሃቦም በቲ ንሱ ካሊእ እዩ ነዊሕ ጉዕዞ እውን ክወስድ እዩ እንተኾነ ግን ክሳብ ሽዑ ከ እንታይ ክትገብር ትኽእል ብዝብል ኦፍኮርስ እዞም ዜጋታት እዚኣቶም ተበዲሎም ኣለዉ እቲ መሬት ኢትዮጵያ ሕጂ ክነብሎ ንኽእል ኢና ብሕጊ ማለት እዩ መሬት ኢትዮጵያ እዩ እዚኣ ንፍተዋ ንፅላኣ እቲ ናባና ኣትዩ ዘለኻ መሬት ኤርትራ እዩ ንሳቶም ብሕጊ እውን ክግዝኡ ኣለዎም ሕጂ ንሳቶም ግን ነዞም ዜጋታት እዚኣቶም ቀልጢፎም እንታይ ክረኽብሉ ዝኽእሉ ንኣብነት ሓደ ኣብ ዘለዎ ቦታ መጀመርያ ዝተፈልየ ዓይነት መሰል ክህልዎም ከምዚ ኣነ ንስኻ ንኢትዮጵያ እንተኸይድና ዘለና መሰል ዘይኮነ ንሳቶም ወነንቲ መሬት ስለ ዝኾኑ ነቲ መሬት ስፔሻል እንታይ ሽሙ ኮይኑ ከምኡ ካቶም ኢትዮጵያ ናብ ኤርትራ ዘለዉ ክህልዎም ድሕሪኡ ንኤርትራ ከኣቱ ዝደልዩ ሰባት እንተደሓልዮም ከተማታት ድን ገለ ድን ዓድታት ድን መሬት ድን ክህብኦም ታሽሙ ድዩ ማህደረ ትምህርትታት ድዩ ገለ እናገበርካ ምምራፅ ኣብ መሬት ኢትዮጵያ ከይድካ ክተምርፁን ስለዘይትኽእል ክመርፁን ክምረፁን ከሸግር ስለ ዝኽእል ንኤርትራ ከመይ ጌርካ ተምፆም ኣብ ታሽሙ ከተተባብዖም እውን ትኽእል ሕጂ ከተገድዶም ዘይኮነ ናይ ኤርትራ ክምለሱ ብሓይሊ ገለ ዘይኮነ ክሳብ እቲ ንስኻ ትደልዮ ኣገባብ ኣብ ኤርትራ ተተኺሉ ምስ ኢትዮጵያውያን ብምስራሕ ዝፍፀም ክሳብ ሽዑ እዚኢታት ክትገብር ትኽእል ገለ ካብቲ ጠቂስናዮ ዘለና ንምባል እየ ማለት እዩ እቲ መንፈስ ናቱ ግን ሰብ ክርድኦ ደሊ ልዕሊ እቲ ኣብኡ ዘሎ ቃላት እወ ብዝመስለኒ እንተተንብበልና ፅቡቅ ነይሩ ምክንያቱ እቲ ክትገልፀለይ ክፍትን ከለኻን እቲ ከንብቦ ክፍትን ከለኹን ቁርብ ፍልል ይርኢ ኣለኹሞኒ እሳተ ትምበልና ፅቡቅ ነይሩ ምክንያቱ ኣብቲ ፅሑፍ ዝያዳ እንታይ ዝበሃል ኮይኑ ቀሪቡሎ ምክንያቱ እስቲል እቲ ሕቶታት ኣይዓረፈን እቲ ስርዓት ነዚ ሕቶታት እዚ ናይ ምምላስ ፈተነ ኣይካይድን ዘይካ ብሓይሊ ካብቲ ከባቢ ኣውፂኻ ንዓመታት ኣብ ዝተፈላለየ በረኻታት ኣብ ዘይፈልጥዎ በረኻታት ምድር ባይን ኣብኡ ናብሮኦም ከም ብሓድሽ ክጅምሩ ምግዳድ እንተዘይኮይኑ ድምፆም ሰሚዑ መፍትሒ ከናዲ ኣይሰምዕናን ኣብ ደገ ዘሎ ኤርትራውያን ደቆምን ናይቲ ዓዲ ተወልድትን ከዓኒ መረርኦም ገልፁ ኣለዉ ንስኹም ግን መፍትሒ ዝመስል ኢኹም ኣምፂኹም ዘለኹም ሞ ብንፁር ንምንጋሩ እቲ መፍትሒ ዘምፀኹም ሞ እየ ዝውከሰካ ዘለኹ ፅቡቅ ያ ከንብቦ ክእል እየ ሕጂ እቲ ካብቲ ሃገራዊ ዶባት ሃገርና ኣብ ዝብል ኣብኡ ጠቂስና ኣለና ብሓፈሻ ንሱ መግለፅታት ይብና ኣለና እዚ ኮይኑ ግን ኢልና ኣለና ብፍሉይ መጀመርያ እንታይ ኢልና ኣለና ኣቐዲምና እቲ ብሕቡራት ሃገራት ኣፍልጦ ዘለዎ ዶባትና እንቕበሎ እዚ ነቲ ናይ 1998 ናይ የመን ኤርትራ ናይ ዶብ ውሳኔን ነቲ ብ2002 ብውሳኔ ኣህጉራዊ ቤት ፍርዲ ዝተሓደሰ ናይ ጥልያንን ሃፀይ መነሊክን ውዕልን እውን ዝምልከት እዩ ኢልና ኣለና እዚ ኮይኑ ግን ኢልና ሕጂ ናብታ ትብላ ዘለካ ንኣቱ ኢና ብፍሉይ ነቶም ናብ ኢትዮጵያ ዝኸዶም ዜጋታትና ኣብ ግምት ምእታው ይግባእ በቲ ሓደ ድማ ነቲ ግምት ምእታው ዝኾነና መርገፅ እግሪ ንደሊ ቀርቃሪ ውሳኔ እዩ ስለዚ ድማ በቲ ሓደ ነቶም ዝተኸልኡና ዜጋታትና ንምምላስ ይኹን ንምድባስ በቲ ካልእ ድማ ክውንነታዊ ኣካይዳ ሃገራትን ማሕበረሰብ ዓለምን ብምግንዛብ መጀመርያ ናብቲ ዝሓሸ ዝኽእለና ውሕስነት ማለት ኣብቲ ዓለም ለኻዊ ፍርዲ ክንፀንዕ ንግደድ ኩሎም ነጥብታት ኣብዚ ሕጂ ዘርዚርና ማለትና ኩሎም ዋናታት እተን ንኢትዮጵያ ዝተዋህባ ዓድታትናን ኣብቲ መሬት ዘለዉ ዜጋታትናን ናይ ኤርትራ ዜጋታት እዮም ካልኣይቲ ነጥቢ እቶም ኣብ እቲ ንኢትዮጵያ ተዋሂቡ ዘሎ መሬትና ክፀንሑን ክነብሩን ዝደልዩ ኤርትራውያን ዜጋታትና ድማ ከም ኤርትራውያን ኣብ ኢትዮጵያ ናይ ምንባርን ፍልይ ዝበለ መሰልን ሓለፋን ክህልዎም ከነረጋግፅ ብኡ መጠን ድማ እቶም ኣብቲ ንኤርትራ ተዋሂቡ ዘሎ መሬት ክፀንሑን ክነብሩን ዝደልዩን ኢትዮጵያውያን ማለት እዩ ሳልሳይ ነጥቢ እቶም ናብ ውሽጢ ኤርትራ ኣትዮም ክነብሩ ዝደልዩ ዜጋታት ድማ ኣብ ዝደለይዎ ንክነብሩ ናይ መሬትን ምጥያስን ፍልይ ዝበለ ሓለፋን መሰልን ወሃቦም እዚ ሓለፋ እዚ ናይ ስራሕ ማህደረ ትምህርቲ ካልኦት መሰላትን ዘጠቃለለ እዩ እቲ መሬቶም ኣብ ውሽጢ ሃገራዊ ቀፅርታት ምርጫታት ዝተኻተተን ስለዘይኮነ ድማ ኣብ ዝደለይዎ ቦታ ናይ ክመርፁን ክምረፁን ዕድል ክፍጠረሎም ይግባእ ቀፂላት መፅእ ነጥቢ ኣብ ዝተናውሐ እዋንን ምዕባለታት ብዝዓደሞ መሰረትን ድማ ነቲ ኤርትራዊ መሬት በቲ ኢትዮጵያ ናብ ኤርትራ ኣትዩ እትብሎ መሬት ምክሓስን ምድቕቓስን ነተባብዕ ቀፂልና ከዓ ነዚ ኩሉ ዝከታተል
ነቶም ነበርቲ ኣብ እቲ ንኢትዮጵያ ተዋሂቡ ዘሎ መሬትና ዝርከብዎ ዘሳተፈ ኮሚሽን ብባይቶ ተመዚዙ መጽናዕቲ ብምግባር ንኽውሰዱ ዘለዎም ጉዳያት ምስ ምሕጽንተኡ ናብ ባይቶ ሃገር የቕርብ ንጥርዓናት እቶም ዜጋታትናን ነቲ በታ ኮሚሽን ዝቐርብ ጸብጻብን ምሕጽንታን ምርኩስ ብምግባር ድማ እቲ ባይቶ ነቶም ኣብ ልዕሊ ተጠቕሱን ካልኦት ውሳነታትን ወሲኑ ንፈጻሚ ኣካል ንምትግባሩ የቕርብ እዚኣ ብዛዕባ ዝህንያ ዘለናይ ማለት እዩ ካብ ዝወፃኢ ነቲ ጽሑፉ ናብ ፒዲኤፍ ኣብ ኢንተርኔት ክረኽቦ ስለ ዝኽእሉ ከንብብዎ ከም ዝግባእ ከም ዘኻኽር ንፈቱ ናቲ ኩሉ ክነንብበሎም ኣይኮነን ናብ ዘለና ግን ከም መልእኽቲ ግን ጽቡቕ እዩ ኢለ ስለ ዝኣመንኩ እየ ምክንያቱ ኩሉ እቲ ብስርዓተ ክደፍ ዝዕፆ ዘሎ ዕድላትን ናይ መጻኢ ብድሆታትን ተዓፅዩ ተረፍ ማለት ኣይኮነን ክፈትሕዎ ዝፍትኑ ኤርትራውያን ከም ዘለዎ ንምርኣይ እዩ ንስኹም ካብ ሓደ ካብቶም ዝፍትኑ ዘለዉ ስለ ዝኾንኩም እየ ከም ተስፋ ዝህብ መልሲ ጌረ ዘቕርቡ ዘለኹም ናብ ናይ መጨረሻ ንኸይድ ኣለና ኣብቲ ናይ መጨረሻ ገጽ ናይቲ ጽሑፋትኩም ምስ ካልኦት ሃገራት ዘለኩም ኤርትራ ክህልዋ ትደልዮ ዝምድናታት ኣሎ ካብኡ ውፅእ ዝበለ ድማ ኦፍኮርስ ኣብ ውሽጡ ግን ናብ ዝርዝር ምስኣተኹም ስደተኛታት ኤርትራውያን ኣብ ካልእ ሃገራት ከይዶም ሽግር ምዝጎንፎም ብሕጋውን ብኻዕሳን ብኻልእን ክዳየኑ ክድየኑ ጠቂስኩም ኣለኹም ካልኦት ዜጋታት ናይ ኤርትራ ምስ መፁ እውን ከምኡ ድሕሪ ሽግር ወሪድዎም ከም ተመሳሳሊ ዕድል ክህልዎም ጠቂስኩም ኣለኹም ኮይኑ ግን ብፍላይ በኢትዮጵያ ንዓመታት ዝኸደ ወራር ግፍዒ ኩሉ ዓይነት ሽግራት ኣድረስ ኣይገበርኩሞን ዘለኹም ኣይገለጽኩሞን ዘለኹም ብኸመይ ክትሕዝዎ ኣብ ሰብዓታት ኣብ ስሳታት ኣብ ሰማንያታት ኣብ ስመራ ኣብ ዝተፈላለየ ናይ ጋሽባርካ ከባቢታት ዝወረደ ኣብ ኩሉ ማለት እዩ ዝኾነ ጽሑፍ ኣይንበብኩን ከመይ ክትሕዝዎ ኢኹም ኢትዮጵያ ትበሃል ሃገር ነዚ ኩሉ ነገር ከም ዝገበረት ክትእመን እቲ ህዝቢ ክእመን ዝኾነ ነገር ኣይረኸብኩን ስለምንታይ ኦኬ ጽቡቕ ነጥቢ ሕጂ ንሕና ኣብቲ እዚ ሓደ ጽማቕ ጽሑፍ ስለ ዝኾነ ንኩሉ ክንዝርዝር ኣይንኽእል ኢና ኢትዮጵያን ሱዳንን ኢልና እቲናዮ ዘለና እቲ ተመሳሳሊ ዓይነት ባህርያት ዋላ ናይ ኢትዮጵያ ኣብ ገሊኡ ሕልፍ ዝበለ ናይ ውግእን ናይ እጀታ እዩ ትብሎ ንኤርትራ ንሳ መሬት ስለ ዘለዋ ንሕና ኻ ናጽነትና ልኡላውነትና ዝብል ባእሲ ቁርቁ ስለ ዘለና ማለት እዩ ነዚ ርኢኻ ኣብ ዝርዝር ክነኣቱ ይግባአና ነይሩ እንተኾነ ግን እዚ ሓደ ሰነዲ መሰረታዊ ሰነዲ ብዛዕባኡ ዘለና ርእቶታት ኣብዚ ዘይንጠቕሶ ካብዚ ዝተበገሰ ግን ብመዘክራት ጌርና ንገልጾ ኢና ኣብ ዝቐጻሊ እውን ክወፅእ እዩ ፍሉጥ እዩ ኣብኡ ዘሎ ነቲ ናይ ዓመፅን ታሽም ብሓፈሻ እኳ ከይድና ተሃሎና ኣብ ኤርትራ ኩሉ ብናይ ስርዓታት ደርጊ ይኹን ካልኦት ገዛእቲ ወይ ከዓ ብኩላቶም ዘይገድስ ዝኾነ ይኹን ኣብ ኢትዮጵያ ዘሎ ሓይሊ ንኤርትራዊ ዝበደሎ ዓመፅ ዋጋ ከፍል ክእል ኣለዎ እዚ ሕጂ ግድን ኣይኮነን ከምዚ ናይ ህልኽ ዋጋ ምኽፋል ዘይኮነ እቲ ክከሓስ ዝግብኦ ክከሓስ መጀመርያ ኣፍልጦ ክወሃብ ኣለዎ ሓደ ካብ ፀገማት ኣብ መወዳእታ ክሽግር መሊሱ እንዳፈጠረልና ዝኸይድ ዘሎ ንኣብነት 91 ንሕና ካብ እንታሽም ዝተገላገልና ካብ ደርጊ ህወሓት እውን ኣብ ስልጣን ምስ መፁ መለስ ዝበላ ዘረባ ነይራ ቁስልኹም ኣይትሕኮኹ ኢሉ ሓደ ካብተን ዝፈትዎን ነበርኩ ግዜ እያ ንሳ ምክንያቱስ እዞም ክልተ መራሕቲ ወይ ክልተ ውድባት ነቲ ሰብሲ ጀነራል ክርስቶስ ቀትለኒ ነይሩ ኢሉ ኢትዮጵያ ከይዱ ቀቲሉ ወይ ገለ ሰሚዐ ይፈልጥ ነየ የቕሬታ ጌጋ ክልኣለይ ማለት እዩ ምክንያቱስ ኣደቂሶሞ ወሰንቲ ነይሮም ማለት እዩ በቃ ኣኽለና ኢሉ እቲ ሰብ ሕጂ ግን ናይ ብሓቂ ድዮም ፈቲሖማ ዳፀገም ኣብ ውሽጢ ይኮዱን ኢትዮጵያውያን ኣብ ናቕፋ ዝመቱ ኢትዮጵያውያን ኣምሓሩ ድዮም ተጋሩ ድዮም ወርኤቨር ምስ ደርጊ ዝነበሩ ማለት እዮም ዋላ ብመሹም ኦሮሞ ድዮም ወርኤቨር ንብደርጊ ዝነበሩ ብሃይለ ስላሴ ዝነበሩ መወዳእታ ምዕፀው ይረኸቡን መቃብራ ቦታቶም ኣይፈልጡን እዮም ታሪኸ ቦታቶም ኣይፈልጡን እዮም ብምንታይ ተወዲኡ ይፈልጡን እዮም ሕጂ ናብ ናይ ቅርሕንትን ኣብ ናይ ገለን ጥራዮም ዝነብሩ እቲ ቦታቶም ዝገበሮ ግፍዒ እውን ኣይፈልጡን እዮም ሕጂ ነዚ ንስኻ ክትሕውዮ እንተዳ ኮይንካ ኣብዚ ብዝርዝር ገለ ግዜ ክወስደልና እዩ ገለ ግን እንታይ ካ ትገብር ካብ መጀመርያ ኢኻ ትሪኦ ስለምንታይ ዘይተፈትሐ እቲ ጽቡቕ እዩ ንቀዳማይ ገጽ ፊናት ክትዓጽው ማለት ሽግር ዳሕራይ ግን ከይዶም ንሳቶም መዕፀው ክረኽቡ ኣለዎም መዕፀውታት ዘይረኸቡ ስልጣን እንዳመፁ እንህሎ ከሸግሩና ኣለዎ ማለት ሕጂ ኣነ ብሓጎስ ናይ ገለ ንምንታይ ብዕቱብ ክሓትት ወሲነ ሓደ እቲ ኤርትራ ትግብአና ናትና እያ ደኣዩ ዘሎ እቲ ሓሳብንቲ መልእኽቲ እንትድልየትን እምበር ንኤርትራ በዲልና ህዝቢ ኤርትራ ተበዲሉ በኣና ዝብል ኣይኮነን እዚ ኣድረስ ክግበር ኣለዎ ኢትዮጵያውያን ነዚ ጉዳይ እዚ ክፈልጥዎ ኣለዎም ክፈልጥዎ
ዘኽእሎም ከዓ ከም ንስኹም ወዲብኩሞ ዘለኹም ፖለቲካዊ ውድባት ፖለቲካዊ ሓይልታት ኣብ ስልጣን ዘለዉ ናብ ስልጣን ክኸዱ ዝደልዩን ገለ ካብቶም ነዚ ስራሕ ዝክሰርሕዎ ዝግብኦም እዩ ኢለ ስለዝኣመንኩ እየ ምክንያቱ ከዓ ካልኣይ ምክንያተይ ከዓ ንዓኻ ዝሓተካ ዘለኹ ሓደ ከም ሓላፍ መጠን ካልኣይ ከዓ ዝርዝር ብዙሓት ነገራት ኣእቲኹም ኣለኹም ዝርዝር ብዙሓት ነጥብታት ኣቐሚጥኩም ኣለኹም ክሳብ ውልቂ ስደተኛ ኮይኑ ኢትዮጵያ ኣብ ሱዳን እንድሕር ዳኺኑ ብዛዕባ ክጎንፎ ዝኽእል ሽግር ኣቐሚጥኩም ክነስኹም እቶም ዝጎነፎምን ብሞት ተፈልዮም ዘለውን ኣቦታቶም ኣቦሓጎታቶም ብሕማቕ ግፍዒ ንሞት ዝተቃልዑ ኤርትራውያን ዜጋታት ከ ብዛዕባ ናይ ተሓስቡን ኢኹም እንተበልኹም እዩት ናተይ ስለምንታይ ቅሩብ ዘየቐመጥኩም እዩት ናተይ ሕቶ መበገስ እሞ ተወሳኺ ትብለኒ እንተሎ ክሰምዕ ርዳእኒ ሕጂ ንሕና ከምቲ ዝበልካዮ ኣብ ገሊኡ ናይ ምምቕራሕ ናይቲ ጉዳያት ጉድለት ክህሉ ይኽእል እዩ ኣብ ገሊኡ ሰፊሕ ምክንያቱ ሞር እዚ ክንፅር ኣሎ ኣብዚ ግዜ እዚ ዝበልናዮ ክህሉ ይኽእል እዩ እንተቲ ዓመፅን እንተቲ ግፍዒ ዝወርድ ዘሎን ንሕና እውን ክፋልና ህቱ ስለ ዝኾንና ንፈልጦ ኢና ማለት እዩ ሕጂ ነቲ ስቃይ ምንጋር ኣይኮነን ሕጂ እቲ ናትና ባህርና ዘሎ ንፈልጥ ኢና ንመን ከነድሕን ንቃለስ ኣለና ንንታይ ንገብር ኣለና ንፈልጥ ኢና ማለት እዩ እቲ ሰብ ግድን ክንነግሮ ከማንሳይ ዘድልዮ ነገር ኣይኮነን ሕጂ ኣብኡ ዝርዝር ኣይኣተናን ግን ንሕና ካብ መዋእለ ኣደራዕ ወፂና ናብ መዋእለ ምልኣት ክንበፅሕ ንደሊ እንተዳሃሊና ነቶም ኣብ ኣደራዕ ዘለዉ ሓራ ክነውፅኦም ኢና ሕጂ እቲ ጨፍጫፍቲ ዓመፅ በቲ ናይ ኤርትራ ሸነኽ ወሪዱ ዘሎ በቲ ስርዓት ማለት እዩ ርኢኻን በቲ ከዓ ብካልኦት ናይ ሱዳን ይኹን ናይ ኢትዮጵያ ሰራዊት እዮም መምሕዳራት መንግስታት ድዮም ኣብ ዝሓለፈ ክንደይ ግዜ 67 ዓመታት 80 ዓመታት ማለት እዩ ዝገፍዕዎም ዝበደልዎም ዝቐተልዎም ንፈልጥ ኢና ማለት እዩ ኩሉ ፅቡቅ ጥራይ ኣይኮነን ተገይሩ ሕጂ እዚ መወዳእታ ክግበረሉ ክኽእል ኣለዎ ዶ እወ ግን ሕጂ ኣብቲ ንሕና ናብቲ ናይ መንግስቲ ኣብቲ ናይ ዲፕሎማሲ ሸነኽ የለኻን ቀልጢፍና ይበፅሐና ኢና ኣለና ካልኣይተን ሃገራት ንባዕለን ኣብ ፀገም ኣለዋ ዋላ ንሳ ክዘራረብ እንተኾንካ ከማ ንባዕሉ ማለት እዩ ሕጂ ኣብ መንጎኻ ጥራይ ኮይኑ ዝተርፍ ብዛዕባ እዚ ከዓ ኣብ መንጎ እቲ ንሕና ሒዝናዮ ዘለና እቲ ዓንተይ ዝበልኩኻ ማለት እዩ እቲ መንፈስ ናይቲ ናትና ኣቀራርባ እንተዳሪእኻዮ ይውድኖ ነዚ ኣድረስ ክንገብሮ ከም ንኽእል ቀጥታ ቆብ ከተብለና ትኽእል ኢኻ ማለት እዩ ጥራይ ምናልባት ኣብቲ ዝቕፅል ግዜ ዝሕደሰሉ ሰነድ ክሕደስ እዩ ግን ካብ መዘክራት ስለ ዘለውና ኣብቶም ከዓ ክንሪኦም ክነንፅባርቆም ፅቡቕ ነጥቢ ኢልዒልካ ኣለኻ ያ ፅቡቕ ክተብርሃለይ ፈቲንካ ኣለኻ ካልእ ሕቶ ፈጢርካለይ ነርካ ግን ድሓን ክንሰግራ ኢና ምክንያቱ ካብ ኢትዮጵያ ጥራይ ሲኮንስ ካብ ናይ ምዕራብ ሃገራት ናብ ኤርትራ ዝወረድን ካብ ኤርትራ ዝተዘምተኑን ብዙሕ ነገራት ኣሎ ሕጂ ብገለ ነጥብታት ሓደ ነጥቢ ሓደ ክልተ ነጥቢ ክልተ ኢልኩም ዘርዚርኩም ተተቐምጥዎ ነርኩም ኣንፈት ናይቲ ትኸድዎ ዘለኹም ርሕቀት ሰብ ክርድኦም ሓገዘ ካብ ዝበል ዝዛረብ ዘለኹ ናብኡ ኣይንምለስን ኢና ሕጂ ናብ ናይ መጨረሻ ገፅና ንኸይድ ኣለና ዝነበረን ሕቶታት ኣይ ቲንክ ኣቐሚጥዮ ዝነበርኩ ሕቶታት ወዲእ ኣለኹ ኣብ መጨረሻ ግን ገለ ካብቲ ንበዓላት ዝምልከት ዓርብን ሰንበትን ከም በዓል ክኽበር ከም ድልዮ ብኤርትራ ገሊፅኩም ኣለኹም ግን ከዓኒ ብዘይምእኩል ኣገባብ እተን መምሕዳራት ወይ ከተማታት ነናይ ባዕለን ስጉምቲ ክወስዳ ከዓኒ ኣፍቂድኩም ኣለኹም እዚ ስለምንታይ ከምኡ ወሲንኩም እንታይ እዩ እቲ ኣወንታውነቱ እንታይ እዩ እቲ ክርከብ ተሓስብዎ እንትምነይዎን ጥቕሚ ንሕና ኣብ ዝቕፅል ኣብታ ትቕፅል ኤርትራ መጀመርያ ኣብቲ በቲ ስሉጥን ፅፉፍን ኣሰራርሓ ማለት ብዙሕ ዕግርግር ዘይብሉ ዕግርግር ዘይፈጥር ምድንጋራት ዘይፈጥር ኣመራርሓ ክትምራሕ ኣለዋ ኢልና ኢና ንኣምን ምክንያቱ ብዙሕ ሓጓፋት ስለ ዘለና ፖለቲካዊ ምልማድ ኣይፀናሕናን ቀሊል ኣይኮነን ማለት እዩ ሕጂ ካብዚ ምእኩል ኢልና ከለና ግን ስለምንታይ ናብኡ ዘይምእኩል ኢልና እንታይ ኢልና ሓደ ብዙሕ ሰብ ናይ መሰል ሕቶ እዩ ብዙሕ ሰብ ሓደ ዓይነት ናይ እምነት ወይ ከዓ ከባብያዊ ልምዲ ናይ ዕረፍቲ የብሉን ግን በቲ ዘሎ ኩነታት ተደሪኹ ፀኒሑ እዩ ብዙሕ ኣርጊመንትስ ኣሎ ወሞ ዝቀደም ፀንሐ እንዲ ወይ ዝሰርሕሉ ፀንሑ እንዲዮም ወይ ከዓ ንዕኡ ዝምልከቶ መዓልታት ኣሎ እንዲ ዘይምልከቶ ከዓ ኣሎ ማለት ኣብቲ ክዕርፈሉ ዝግባእ ዘይዕርፍ ሰብ ከዓ ኣሎ ሕጂ ነዚ ዘይምእኩል ንብሎ ዘለና እተን ናይ መምሕዳራት ቀፅርታት ናይ ገዛ ርእሰን መዓልቲ ይውስና እቲ ዓርብን ሰንበትን ንብሎ ዘለና ወይ ዓርብን ሰንበትን ንገብሮ ዓርብን ቀዳምዲ ሰንበትን ንዓኒ ዝምልከተን እተን ዓርብን ሰንበት ንሕና ኣክኖሎጂ ኢና ንገብር ዘለና ኣፍልጦ ኢና ንህብ ዘለና ኩላተን ቀዳም ሰንበተን ደን ክውስና ዓርብን ቀዳም ደን ክውስና ንዓኒ ዝምልከተን ነተን መምሕዳራት ማለት እዩ እዚ ንገብሮ ዘለና ግን ሓደ ዋላ ንዝመፅእ ናይ ስራሓት ግዜ ይኹን ናይ ዕረፍቲ ግዜ ይኹን ናይ ገለ ይኹን ሞር ሰብ ሎሚ ኣብ ሰልጠነ ግዜ ኣብ ናይ ቴክኖሎጂ ግዜ ስለ ዘሎ ኣብ ገዛ እውን ዝሰርሓሉ ግዜ ኣሎ ተማሃራይ 4 መዓልቲ ተማሂሩ 5 መዓልቲ ገዝኡ ዕዮ ገዛ ሰርሓሉ ክፍጠር ይኽእል ክኸውን እዚ ግን መብዛሕትኡ ናይ መሰል ሕቶ
ንክንምልስ ኢልና ጌርናዮ ማለት እዩ ካልእ ንእግረ መንገዱ ግን ዝሃቦ መልእኽቲ ግን እንታይ ነይሩ ኣብዚ ለንቅነ ዝገበርናዮ ዝርርባት ክንሪኦ ከለና ሰባት ገለ ሰባት ምእኩል ወይ ከዓ ዘይምእኩል ፌደራላዊ ወይ ከዓ ከምዚ ክኸውን ዘለዎ ብምባል ቀጥታ እዮም ዝሕዙኻ ንሕና ሕጂ ንሱ መንነት ኣይኮነን ኢና ንብል ዘይምእኩል ንፍትኖ ዘይምእኩል ኢልና ኣለና እዚ ሃይማኖትና ኣይኮነን ንዓና ዘይምእኩል ፍትኖ ኣለና ኣይስርሐን ንሕና ምእኩል ክኸውን ናይ ምድጋፍ ንዓና ዝቕድመና ሰብ ኣይክህሉን እዩ ዘይምእኩልነት ክነእተኣታቱ ከዓ ንኽእል ዘስርሕ እንተኮይኑ ኣብ ገሊኡ ንገብር ኣብ እንታሽሙ ሕጂ እቲ ሰብ እንታይ ግን ናይናይ ንምልስ ኣለና ካብ ተዘዋዋሪ ከምዚ እየ እቲ ምባል ኣብ ሓንጎል ዝመፅእ ፌደራል እየ ኣነ ፌደራል ተዘይኮይና ገለ ኖ ንሕና ፌደራል ጌርካ እንዳሃበና ፀገም የብልናን ባይታዊ ጌርካ ሃበና ፀገም የብልናን ፕሬዚደንታዊ ጌርካ ሃበና ፀገም የብልናን እቲ ባይቶ ብዝሃቦ ውሳነ እቲ ህዝቢ ብዝወሰነ ውሳነ ቅዋም ብዘሎ ብኡ መንገዲ ንኸይድ ኢና ነዚኣ ግን ሰባት ዘይምእኩል ሓደ ከም ዝበልኳ ናይ መሰል ሕቶ ስለ ዝኾነ ዘየሻሙ ናይ መሰል ሕቶ ኮይኑ ርኢናዮ ካልኣይ ናትና ነቲ ኩነታት ክስርሕ ይኽእል እዩ ዝበልናዮ ማለት እዩ ብድሆታት ከለወይ ግን ነቲ ብድሆታት ንእግረ መንገድና ከም ዝበልኳ ከዓ ገለ ጥቕምታት ይብልና ኣሎ ማለት እዩ ሓደ መንነት ንኸይንሕዝ ገይርና ሓንቲ ካብቶም ኣብ ወሬ ቀሚጥን ዘበርኩ ሕቶ ኢኻ ዘኪርካ ንስኻ ሓተካ ኣገዳሲትካ ስለ ዝኾነት ኣብ ኢትዮጵያ ኮነ ኣብ ሱዳን ብዝያዳ ጠቂስኩሞ ዘለኹም ንዓያን እዮም ኣብ ናትኩም ፅሑፍ ኣብ ኢትዮጵያ ኮነ ኣብ ሱዳን ዝኾነ ክፋል ናይቲ ሃገር ክልል ንበሎ ኣውራጃ ንበሎ ዞባ ንበሎ ብዘይገድስ ክንፀለየ እንተይሉ ፍቃድኩም ወይ ተቃውሞኩም ማለት እንታይ ይበሃል ምዃኑ ነቲ ድሌት ናይቲ ሰብ ዘማልአ ነቲ ድሌት ናይቲ ሰብ ነቲ ድሌት ናይቲ ከምኡ ዝብል ዘሎ ክብሪ ዝህብ ወይ ከዓ ዘይፃረር ምዃኑ ኣቐሚጥኩም ኣለኹም ኮይኑ ግን ብወገን ሱዳን ኮነ ብወገን ኢትዮጵያ ሓደ ክፋል ናይቶም ሃገራት ተነፂሉ ምስ ኣብ ኤርትራ ዘሎ ከዓ ኮይኑ ሓደ ሃገር ከقوم ዝብል ፈተነ እንድሕር ፈቲኑ ሓሳብ እንድሕር ሓሲቡ እንድሕር ዳኣኒ ጎስጓሳት ኣካይዱ እንታይ ዓይነት መርገፂ ኢኹም ትወስዱ እንታይ ዓይነት ስጉምቲ ኢኹም ትወስዱ ንስኹም ሕጂ እውን ይረአ ስለ ዘሎ ማለት እየ እወ ኣነ እኳ ኤርትራውያንና ዝብሉ ሰባት ክፍጠሩ ፅቡቕ ነይሩ ኣብ ክንዲ ንሕና ካልኦት ክንከውን ማለት እዩ ናተይ ውልቃዊ ምንየት እዩ እንተኾነ ግን ኣብቲ ፅሑፍና ኣስፊርናዮ ብዘለና መሰረት ዝኾነ ይኹን ካብ ሱዳን ድዩ ካብ ገለ ድዩ ተፈንጪሉ መጀመርያ ልኡላውያን ሃገራት ስለ ዝኾና ኣብ ናትን ጉዳይን ኣይንኣቱን ኢና ብሕጋዊ መንገዲ ክገብርኦ ንትስፎ ንተባብዕ ንሕግዝ ማለት እዩ ምክንያቱ ብሕጋዊ እንተዘይኮይኑ ብፍላይ ዶብ ዘሎ ምሳኻ ዶብ ሸነኽ ዘሎ ተኮይኑ ሕጂ ከምዚ ናይ ዶብ ሱዳን ተኮይኑ ሕጂ ኣይፀለወናን ብቐጥታ ኣብቲ ጎንኻ ዘሎ ምስኸውን ግን ኩናት ክህሉ እዩ ፀግዒ ክትሕዝ ኢኻ ወይ ስደተኛት ክውሕዙኻ እዮም ሕጂ ነዚ ኩሉ ዝመብትሒ ከተእቱ እንተደኣ ክትረክብ እንተደኣ ኮይንካ ንስኻ መጀመርያ ነዚያተን ናይ ደገ ሓይሊ ስለ ዝኾነ ብሰላም ክውዳእ ትፅዕር ብሰላም ምስ ወደት ሓንቲ ሃገር ከም ሃገር እንተኮይና ድሕሪኡ ፀገም የለን ድሕሪኡ ትዛተ ትኽእል ዘርባሓካ ኮይኑ ትዛተ ትኽእል ማለት እዩ ክሳብ ብሕጋዊ መንገዲ ዘይከደት ግን ክልቲኡ ዋጋ ክፍለካ ንኣብነት እቲ ማእከላዊ መንግስቲ ዘሎካ ትዝተረፈ ብዘይካ ተፈንጨለ ማለት እዩ ትዝተረፈ ነቲ ተደጊፍካዮ ኩናት ከፍተልካ እዩ ፀላኢኻ እዩ ትኸውን እንተዘይደጊፍካዮ ነቲ ከዓ እቲ ህዝቢ ክዕመፅ ክእል እዩ ስለዚ ኣብ ዳይለማ ከእትወካ ክእል እዩ ሕጂ ንስኻ ኣብዚ ዲፕሎማስያዊ መፍትሒ ንምግባር ክትፅዕር ኢኻ ዘለካ ማለት እዩ እቲ ድሕሪ እዚ ሕጋዊ መስርሕ ተሓሊፉ ደቡብ ሱዳን ሕጂ ምስ ኤርትራ ክኸውን እንተኢላ ንዘራረበሉ ፀገም የለን ሶማሊላንድ ከይተፈንጨለት ግን ብወግዒ ከይረኸበት ስም ግን ምስ ኤርትራ ክኸውን እንተኢላ ግን ንዓና ፀገም ከም ትቃልና ጥራይ ዝኽእል ማለት እዩ ካብ ረብሑ ክሳር እዩ ዝበዝሕ እቲ ሕቶ ናብ ጭቡጥ ኣብ ባይታ ናብ ዘሎ ክነብሩ ዶ ኢና ኣብኡ ከዓ መርገፂኹምን ዘለኩም ሪቶን ንምስማዕ ማለት እዩ ሕጂ ወገን ኢትዮጵያ ብፍላይ ድማ ካብ ትግራይ ናብ ኤርትራ ዝጠመተን ኣብ ኤርትራ ዘሎ ገለ ክፋል ሕብረተሰብ ካብ ብፍላይ ትግርኛ ዝበሃል ዝዛረብ ሕብረተሰብ ናትና እዩ ሓውና እዩ ኢልካ ጎስጓሳት ይካየድ እዩ ትግራይ ትግርኛ ዝብል ቃል እውን ኣሎ ኣምር እውን ኣሎ ነዊሕ ዓመታት ዝኸደ ዝስርሐሉ እውን ዘሎ ነዚ ክፋል ሕብረተሰብ ናብ ትግራይ ወሲድካ ትግራይ ዓባይዳ ኤርትራ ዓባይዳ ክስራሕ እውን ይፍተን እዩ እዚ ኣብ ኢትዮጵያ ከለዉ እቲ ብኤርትራ ዘለካ ኣብ ኤርትራ ከሎ ማለት እዩ ኣብ ከምዚ ዓይነት ኩነታት ስለ ዘለና እዚ ፅሑፍ እዚ ምቕማጥኩም ኣገዳስነት ኣለዎ እዚ ሕቶ እዚ ኣነ ምቕራቢካ ኣገዳስነት ኣለዎ መልስኻ ክሰምዕ እንታይ መሲልካ ክንቅበሎ ዘለና ሃገር ኣላ እዛ ሃገር ዝሓስቡ ሰባት ኣለዉ ኤርትራ ውጭ ኤርትራ ናተይ ናትካ ትሕቲ ሃገራውነት ኣሎ ልዕሊ ሃገራውነት ኣሎ እቲ ልዕሊ ሃገራውነት ሞር ኣድማሳዊ ምዃን ማለት እዩ ሞር ከምዚ ሕጂ ኤሮጳ ቁርበት ተኣታተው ዓይነት ማለት እዩ ግን ኮሊሉ ብዓለም ዓለም ናይ ሓንፈሽፍሽ ኣናርኪያ ስለዚ እንታይ ካ ትደሊ ናብ ሓደ ከም ሃገር ክትሕዞ ትደሊ መሰረት ኣሎ
نحنا أنا يكون هجراو سلفي انتهينا هجراوين هنا زعبا إرتراو هجراو منت كي تشرفه كي تقرممه إرتراو تاريخ قالسن حبر سبن كم إلو قصل أنكورا بهم يواصو قصل اللو زي كونسي نسوي تزواص من قد زي واصو مسباتي نعخانتهم كواص أكاز خلت كتصلوها أي جباني تزواص يقصلو زجبان أجز نيرترا تزواص مس بحرياو حبتا دي مس مصاصا تاريخاوي مصاصا دي نسوي إننا نأمن حجقال سبات تحت هاجراوي سمعت ويكا كاو كينو خيركا مكففال مجوججال نيرتران تخينو نحنا تقايح مسمر سجير والله نعنا مالسي تا إرترات نبلا زلنا يحدقنا له تاريخنا حدقنا له تي زهانزنا هاجراو مننت يحدقنا له مالتي أموخا بزي شبوت ب زناي كم زي نا أدحرحري حسابات دحريت كيتكا ناي نويح عمتات زانتاتات قال ندام صخا من لقاب قال مالتي مخابم تحت سبات تومكم زلو تريمكا حساب كم زي لهم مقني دحراي كان تقمت إلهم ساعتهم زتصاروا سبات يوم زبحريا وزرعنا بمتخاب درجة خي ترفه مالتي حجي مسرت زي بلدو أكايداي قالوا السرح له أكلات كله بحرياوي زربهم سبات كله خوليهم ويكا قاليهم كا خاب زي اللي سقعتات خاب زي تجبت سقعتات زنقول يوم انطفأنا كنطفينا مزياتهم تتحوشنا حشنا كمزي قال بس مالتي إذا حجي حما نيرترا كم هاجر كسر راس لزي كل فتيوم تسأليهم نتيرترا هاجر منت تسألات يوم نيرترا هاجر منت تسألائيو خانتاي نعنا خا مالتي ناي تتصاراري نايخون نتنا علامانا تتصاي زخون زلو مالتي unfortunately أبكم كنزارب قال بزح هيدلني خجوتو هيدلني زخون خمزي معناته تسرح كات رايك سرح اللي زلكا قلنا زي سلازقات زلو يا كم حسب سبات كساسي وخل يوم كم حسب عشان كاي تاشمسي نحن كنسفحنا ندل زلنا صباح نقول كوت خبابي يخون تعلم يخون قلا يخون سي ندا ترجع كم حجر كوينو دوبات كحصل له زخل من قدر تفتر تخليها مجمرك دوب كله كارلو دوب تاش متقبر دز مسألة كوجو تطرنف تخنكا ننبع الخات مقاقل كان حادثة بقواني خات قبرو زمدنا واقع يخفلي عمصيخا مالت زي نسو تحاليفوس ناب درجة هاجر أي تبصحن ديو هاجرات كل نكوب قبيلة بخبابي بقليل نيران سناتن أقاومة هاجرز بهالقرصي أين برون هاجرز بهالقرصي مستفتنا 100 عام مسكد خا تقوم سلازلوي قتيلون بر قوم تزي هلون يرو نابنا قدم كعب تملسن يرتود سب مالتي ازي لوجيك زغون ويس نموغتاو زغون حقتاتيو سلازي أنا زحطو خقربو يقبانيو استعمل سخات ملس يقبا كاي سلازي خما هنسقراينا زغط طيب الناس كنت أقول له أبا الناس كذا كان إحنا أمتينا نقدس لم تحزر ولدي دل بزح جزية خمزيتات بايدوي تسمنا نحنا نسراوياني بنسراوياني نفلت مالتي جنا تساسم معي حمتنا الله جن حدا كابت بحرنا نسرن تايو قال ريخا تخون تخليخا نسري تبيعوا أو لعلي سكال ويكاز عمص أي لان زي كاكواخ تايز قبر تزلع على برا بتصح سلازخل تميلون لعلي بتصح أير يودو مالتي تخاخ تفتوي يورد مالتي حجي انتي نخبر دلي كم عينت انت تتقمنا يحايش حد زي كنت ناي تصابو من قد نخيل مبال ردي انا تقول تحتو زل على لزلخ مهنيات زل على لزلخ مهنيات كنغركا مالت بود ملكع يخون بقطبه ملكع يخون مهر يخون قلا يخون اتوما بايتا زلو ورئيتات وسنتيوم ابت زلو صنيعو خيد ويك حسابو خير وي مرغت يخير ويك اني كقالس حجي كم حدا انيس كازر رئيتات يكونن زخيد زلو ابز غزي زخاني بمسلمين بكريستيانن اب اسلمنا اب كريستنان زلو زوهاب زلو رئيتات كاني قليل يكونن نشخمون ناتكم مرغص خسمع يقبو يو حجو كانو العلوني كما رستي وناتو اي مدب كون ير جن زلعللو زلو مهنيات ابايتا كخيد زعلحنا وحمتها بفلاي بوغن تيبيان بوغن ايرتران كاودما تغرينيا زرع حبرتسب كغسغسو بزعبا تصنح بمتاتينا حتت يقبانا يسخون كاني بوليتيكاوي سلفي كونكم سلتمس زلوهم كا ريتكم مسمع خا قداسي كاب صراحه عنكف ديو تايم ما يقبل تتعنكف كاس مملاسي بنمحدر زملكت حجي بزلو بزوباتات كدو كم زوسنكم انبيبان يره نحد اتغاغيات ارمنيخا سلمتاكم وسينكم ات اوراجا زبلك سلمنتايو ابز غزي زي عبلا لو خوين زوت زلو ات اوراجا زبل
تجزأت إليان تجزأت نبرة سرعات نايت إليان ويكا من قص نايت إليان زتاتا توي تزوباتات زبل كأني حجون زجزء زلوا سرعات نيرترا ويكا قدف زتاتا توي سلمتاي مسلكا أتي إليان زمتو تقبلهم أتي سرعات قدف زمتو زنتو زلوا سلمتاي مسلكا إيرترا إليان زمهازا أيلهم كأني نتنا إيرترا إلا وخاني زخ حدود وجبر زبل أنا قرد الرأي كله تحت حتى بسبوز يقرب ياخذ الملكة جن ملسها سمع دليل እርዳኒ ከምዚ ኣብቲ ፖለቲካ ብናትና ማለት ፖለቲካዊ ልምምድ የብልናን ዘብለን ንሱ እዩ ማለት እዩ በዚ ትብሎ በቲ ክትሕዞ ክተፅንዖ ክትክእል ኣለካ ስፔሻሊ ማለት ዝኾነ ሰብ ኣብ ፌስቡክ ኣብ ገለ ርእቶ ዝሃቦ ማለት ሓንቲ ዘይብሱል ክኸውን ክእል እዩ ግን ከም ዝብሎ ዘለካ ሰባት ንዝተጋጨወ ባህሪ ክህቡሲ ብብዙሕ መንገዲ ኦልሞስት ኣብ ዝኾነት ኣርእስቲ ክትብል ትኽእል ዝተጋጨወ ታሽሚ ዝህበካ ሕጂ ንስኻ ማእከላይ ባይታ ሒዝካ መፂኻ ነቶም ክልተ ዘብሉ ዘለዉ ደው ከተብለሉ ትኽእል መንገዲ ይዓቢ ካብ ናይ ሓደ ሳይድ ሒዝካ ሕጂ ኣነ ኣብኡ ድሓን ስለምንታዮም ክብል ኣይክእልኒ ምናልባት ኣነ ምናልባት እቲ ደረጃ ፅበት ኣነ ክፀቦ ስለ ዘይከኣልኩ ክኸውን ክእል ምናልባት ኣይበፃሕኮን ክኸውን ክእል ክፀብብ ኣለኒ ካብኡ ሓሊፉ ግን እንታይ ክብል ዝደሊ ካብ ዝበልካያ ሓውሲ እርማት ኣላትኒ ሕጂ እንታይ ንሕና ዞባታት ይኹን ኣውራጃ ይኹን ንሱ ይኮነ እናትና ቀዳምና ንሱ ኢልና ኢና ብዝተወሰነ ይወሰን ፀገም የብልናን እንተኾነ ግን ኣብቲ መሰጋገሪ መንግስቲ ኣብ ዝህልወሉ ግን ብዞባታት ክሰርሕ ፀኒሑ ሃንደበት ኣውራጃታት ተጌርካዮ መሊሱ ሕንፍሽፍሽ እዩ ዘምፅእ ተሰጋገር ኢኻ ዘለኻ ምክንያቱ እቲ ቤት ትምህርቲ ዝፀንሐ ሓደ ኣብዚ ወለዶ ዝዓበየ ይኹን ኣብዚ ክሰርሕ ፀንሐ ኣብዚ 10 ዓመት 20 ዓመት ናይ ንኡስ ዞባ ክስቶ መምህር ዝነበረ ናይ ንኡስ ኣውራጃ ክትቅይሮ ናይ ከምዚ ክትቅይሮ ሕውሱስ ክብል ምምሕዳር ናቱ ፀገም ክፈጥር ናይ ፋይናንስ ናይ ገለ ምምቕራሕ ናይ ኩሉ ስለዚ ኣብቲ ግብራውነት ኢና ንሕና ኸይድና ኣብቲ ግብራውነት እቲ ሽዑ ዘሎ ወይ ከዓ እቲ ሽዑ ተለሚዱ ዝፀንሐ which is ሕጂ ብዙ ግዜ እንተኮይኑ ታሽም ስለ ዝኾነ ማለት እዩ እዚ ዞባ ስለ ዝኾነ ብከምኡ ይኸይድ ድሓራይ ብዝተወሰነ መንገዲ ግን ኣውራጃ ይኹን ብወረዳ ይኹን ብንኡስ ዞባ ይኹን ብዞባታት ይኹን እዚ ፀገም የብልናን ፅቡቅ እቲ ትፅሑፍ ሰፊሕ እዩ ብዙሕ እዩ ዛዕባታት ካብ ከምኡ ብዙሕ እዩ ሕቶ እውን ብዙሕ እዩ ግን መታን ግዜ ክንቁጥብን ካብ ዝምድብናዮ ወፃእካ ብዙሕ ከድና ስለ ዘለናን ንሎሚ ተወሳኺ ሕቶ የብለይን ርእቶ ለቦዋ ተወሳኺ መልእኽቲ እንተለካ ክሰምዓካ መምስቲ ዝመፅእ ምዕባለታት ንስኹም ከዓ ኣብቲ ዘሎ ምዕባለታት እንታይ መርገፅ ኣለኩም ከመይ ትርእይዎ ዝብል ርእቶታት ክሓተኩም ፈቃደኛት ክትኮኑ እትስፎ ዝረሳዕኽዋ ቀይሕ መስመር ትብል ነርካ እንተ እሞኒ እሳ ከም ለቦዋ መልክዕ ድዩ ከም ተወሳኺ ሓበሬታ ነጊርካና ድሕሪኡ ናብ ናይ መጨረሻ ለቦኻ ወይ መልእኽቲ ክሰምዕ ክፅበየ ይቕኒየለይ ኦኬ እንታይ ድዩ ንሕና ከም መሰረት ከም ሃገር ኤርትራ ኣላትና ብዛዕባ ልኡላውነት ኤርትራ ኣይንደራደርኒ ማለት ይደራደር ኣሎ ድዩ ገለ የለን ኣይኮናን ዘለና ናትና ኢና ንገልፅ ዘለና ሕጂ ብዚ እቲ ኤርትራዊ ሃገራዊ መንነት በቲ ህዝቢ ኤርትራ ዝደልዮ መልክዕ በቲ ህግደፍ ዝቆርፆ ዘሎ ዘይኮነ በዚ ካልኦት ክቆርፅዎ ዝፍትኑ ዘለው ማለት ፈታኒ ዝኾነ ዘይኮነ በቲ እቲ ህዝቢ ዝደልዮ ንሕና ከዓ ሓሳባት ኣቕሪብናሉ ዘለናን ምስኡ ደሚርና ናይቲ ህዝቢ ኤርትራዊ ሃገራዊ መንነት ዘሎ ነዚ እዚኣተን ቀይሕ መስመሪ ሴኩሪቲ ናትና እቲ ዕንትርና ዝበሃል ቃል ሒድናያ ዘለና ኤርትራ ሓያልን እቲ ሕፈርን ሃገር ኮይና ምስ ካልኦት ዘይትወዳደር ኮይና ክሰርሕ እንደልያ ኣብ ልዕሊ እዚ ዝመፅእ ዝኾነ ይኹን ትሕቲ ሃገራዊ ሓሳብ ይኹን ደገ ዝመፅእ ካብ ደገ ዝመፅእ ናይ ድሌት ናይ ሃቐና ብዛዕባ ኤርትራ ዘለዎም ጉዳይ ገለ ይኹን ንሳቶም ዝፈጠርዎ ፅልዋ ይኹን እዚ ንዓና ቀይሕ መስመር እዩ ማለት እዩ ሕጂ ቀይሕ መስመር ዘይኮነ ንብሎ ንኣብነት ነገራት ባይታዊ ዲ ፕሬዚደንታዊ ዲና ክንገብር ገለዲ እዚ ንሕና ንኣምነሉ ነገር ኣለና እዚ ዘስርሕን ኢልና ክንቃለሰሉ ኢና እንተኾነ ግን ቀይሕ መስመር ኣይተሰግረን ኣሎ ማለት እዩ ሕጂ እዚኣ ክበርሃሎም ደልዮም እንደሊ ሰባት ልክዕ ከዓ ብኣ መሰረት ንሕና ንኤርትራዊ ሃገራዊ መንነት ንኽብር ንስለ ኤርትራ ዝመነና ዜጋታት ኢና ኣብዚ ቃልሲ እዚ ይኹን ኣብቲ ዝመፅእ ቃልሲ መሪሕ ተራ ክንፃወት ኢና ነዚ ከዓ ክንስዕር ምዃንና ርግፀኛታት ኢና እንተኣማመንና ሓሳብና ሓደ መዓልቲ ክገዝእ ምዃኑ ንተኣማመን ኢና ነታ ንበፅሓ ዘለና ነቲ ምድሪ ተስፋ ነዚ ሂብናያ ዘለና ተስፋ ግን ንክንከዶ ግን ክንደይ ፃዕሪ ናይ ምድረ በዳ ፃዕሪ ናይ ፀገም ፃዕሪ ናይ ሽግር ፃዕሪ ክንሕልፍ ኢና ናይ ብዙሕ መከራታት ብዙሕ መግደራታት ክወርደና እዩ
እንተኾነ ግን ነዚ ሒዝናያ ዘለና እዚ ትዝሓሸ ሓሳብ ብኤርትራን ንኤርትራን ንቐጻልነት ኤርትራን ከድሕን ዝኽእል እዩ ኢልና ንኣምን ሆፕፉሊ ምስ ስነ ልቦና ናይ ህዝብና ኣጽኒዕና ኢልና ኢና ንኣምን ኦፍ ኮርስ ግን ሆፕፉሊ እቲ ህዝቢ ካብ ብኸምኡ ክርዳእና ንሕና ናይ ህዝቢ ኢና ንህዝቢ ክነገልግል ከዓ ዝተፈጠርና ምዃንና ሰብ ክፈልጠልና ደሊ ሃገራዊ ሰልፊ ንበሃል ብንስራውያን ከዓ ንፍለጥ ማለት እዩ በቲ ዝለዓለ ነገር ጽቡቕ ኣነ ዝነበረኒ ሕቶ ወዲእ ኣለኹ ተወሳኺ ትብሎ Thank ተሎ you. ሰምዕ እንተዘይኮይኑ ምስለ ዝሃብካ Yeah, no, thank you. ምስለ እቲ ንነዊሕ ዓመታት ብመፅሓፍ መልክዑ ትፍለጥ ኢኻ እዚ እውን ዝብል ሓደ ዓብ መፅሓፍ ፅሒፍካ ኣለኻ ግጥምታት እውን ትገጥም ኢኻ ካልእ መፅሓፍ እውን ኣበርኪትካ ኣለኻ ኣብዚ ቀረባ ግዜ እሱ እቲ ዘይተንከፍናዮ ኣርእስቲ ናይ መርሃዊ እዩ ወይ ከዓ ዘይተንከፍናዮ ወገን ናይ መርሃዊ እዩ ኮይኑ ግን ስለቲ ስው ዝገበርካ እውን ኣመስግነካ ይቐኒየለይ يغني أنا ونبتعم نزهب كان نعدل شي شاي حويك كم سب مالتي ساعة قديس كان نزل صحف زي كابتن رئيسات هلا هات بن ولا ندار أخان دفلت كا خلاها فلت كا خو تصد لخايو كنتصر سلز جبر كا يغني لي ن ريدو إيرنا مالتي نا إيرنا مدب حفشة كله تم ستاف يكونوا كلاتكم تجبروا زلهم صعري زمسجاني في اللايتي ناي عزي ناي ميديا بتعاوننا تقولي زلو ውሑስ ሜድያታት ከም ዝህልወካ ጽቡቕ እዩ ብኽብሪ ማየጸሉ and ትናትካ ሓሳባት ከም ተጻባኣይ ከም ጸላኢን ከም ታሽምን ዘይኮነ ከም ጋዜጠኛን ከም ሓደ ዕዱምን መጺኻ ሓሳብካ ትበሉ ምዃኑ ሴፍ ቦታ ማለት ውሑስ ቦታ ስፍራ መቕማጥኩም ከመስግነኩም ደሊ ቀጽልዎ ጥራይ ክብል ደሊ ቴንክ ዩ ካ ክብረት ሃበለይ ሰላም ምሽት ንዓኻ